ሰላም ክቡራትን ክቡራንን ተኸታተልቲ ቲቪ ኣዳል ከመይ ትቕንዩ? ሎም መዓልቲ ክቡር ዶክተር ዩሱፍ ብርሃኑ ሓደ ካብቶም ታሪኻውያን መራሕቲ ሶራ ኤርትራ ካብ ግዜ ንእስነቱ ክሳብ ሰዓት እዚ ደኺመ ከይበለ ዝቃለስን ዘቃልስን ዓብዪ ሃገራዊ መራሒ ምዃኑ ናትና ምስክርነት ዘድልዮ ኣይኮነን። ሎሚ ኣብ ቲቪ ኣዳል ብዛዕባ ህሉ ኩነታት ሃገርናን ብፍላይ ድማ ብዛዕባ እቲ ኣብ ጎረቤት ሃገር ኢትዮጵያ ተባሪዑ ዘሎ ወተሃደራዊ ረፅሚ ኣብ መንጎ ማእከላይ መንግስትን ኣብ መንጎ መንግስቲ ክልል ትግራይን ኣመልኪትና ሰፊሕ ዘተ ከነካይድ ኢና። ዕድሜና ኣኽቢሩ ኣብዚ ምሳና ምርካቡ ብስም ኩሎም ተኸታተልቲ መደብና ልዑል ምስጋና ከነቕርብ ንፈቱ። እንኳዕ ደሓን መጻእካ ዶክተር። اوكي غني لي شكرا بتعامينه مرحبا ዶክተር ብቐዳምነት ከም መእተዊ ዘተና ኣሕፅር ኣቢልካ ብዛዕባ ነብስኻን ድሕሪ ባይታኻን ከምኡውን ብዛዕባ እቲ ንስኻ ትመርሖ ውድብ ግንባር ሃገራዊ ድሕነት ኤርትራ ክትገልፀልና ደስ ይብለኒ። هراي غني لي أقدمي أبكي حتى قدمي متاوي زي ቲቪ ኣዳል ዝተገበረለይ ዕድመ ብጣዕሚ ደስ እንዳበለኒ ምክንያቱ ሓደ ካብቲ ምስ ህዝብና ኮነ ምስቲ ፓብሊክ ኦፒንየን ናይ ኤርትራዊን እቲ ኣብዚ ንሓልፎ ዘለና ፅንኩር ኩነታት ህዝብና ሃገርና ዘሕልፎ ዘሎ ስቅያትን ወዘተ ብዛዕባኡ ጉዳይ ሃገር ክንማየጥን ክንዛረብን ዓብዪ ዕድል ስለ ዝኾነ ብልቢ ከይመስለኩ ክሓልፍ ኣይደልን። በኣርከስ ኣነ ዩሱፍ ብርሃኑ በሃል ኣብ ከተማ ኣስመራ የተወሊደ 1945 ኣብ ገዛ ኸኒሻ ዝብሎ ቦታ ኢና ተወሊደ ኣብኡ ዓብየ ኣብኡ ከዓ ብዙሕ ምስ ፖለቲካ ናይ ኣርባዓታት ሃገርና ዝተኣሳሰር ተዘክሮታት ሽሕኳት ተዘክሮታት ናይ ቆልዓ ተዘክሮታት እንተኾነ ግን ኣብ ሓንጎለይ ተቐሪፁ ስለ ዘሎ ክርስዖ ኣይክእልን እየ። ብጣዕሚ ከዓኒ ኣነ ከም ተቓላሳይ ሓደ ካብቶም ውሕዳት ነቶም ጀጋኑ ኣቦታት ካብቲ እዋን እቲ ዝነበሩ ፍቅሪ ናይ ሃገር ዘሕድሩና ብዛዕባ ሃገር ሃገሮምን ህዝቦምን ዝቃለሱ ዝነበሩ ኣብ ሓንጎለይ ተቐሪፁ ምዕባየይ ብጣዕሚ ኩርዓት ከዓ ይስማዓኒ ማለት እዩ። طبعا ብዛዕባ ትምህርተይ ኣነ እቲ መባእታዊ ይኹን ድሕሪኡ እቲ ሚድል ስኩል ይኹን ካብኡ ቀፂሉ እውን እቲ ላዕለዋይ ናይ ሴኮንደሪ ስኩል ይኹን ብኩሉ ብምሉኡ ኣብ ናይ ጣልያን ቤት ትምህርቲ እየ ተማሂረ እሱ 12 ክፍሊ ምስ ወዳእኩ ከዓ ካብ መንግስቲ ጣልያን ማለት ፅቡቅ ነጥብታት ናይ ስለ ዘምፃኹ ስኮላርሺፕ ረኺበ ማለት እዩ። ስኮላርሺፕ ረኺበ ከዓ ናብ ጣልያን ሕክምና ክመሃር ከዓ ንሮማ ከይደ ማለት እዩ። ሕጂ ኣብ ጣልያን ምስ ከድኩ ሓድሽ እንታይ ኢና ክንብሎ ኣብ ሓድሽ ዓለም እየ ኣትየ ማለት እዩ። ብሓደ ወገን እቲ ላዕለዋይ ትምህርቲ ምቕፃል እዩ፣ እቲ ካልኣይ ሸነኽ ከዓ ምስ ዓለም እውን ዝሰፍሐ ዓለም ክላለይ ጀሚረ ማለት እዩ። እቲ እዋን እቲ ኣብ 1965-66 ኣብ ቪየትናም ዝካየድ ዝነበረ ሩሱም ውግእ ነይሩ። ዓለም ሙሉእ ዝናወፅ ዝነበረ ዝከረኒ ኣብቲ ዩኒቨርሲቲ ከለና እውን መዓት ናይ ዲሞንስትሬሽን ገብረሉ ዝነበርና። ስለዚ እቲ ካብ ዓደይ ሒዝዮ ዝመፃኹ ናይ ፖለቲካ ናይ ሃገር ስምዒት
ኣብ ግዜ ናይ ዩኒቨርሲቲ ግዜ ዝመሃረሉ ዝነበርኩ እውን ብዝያዳ ብዕምቀት እውን ክምዕብል ክኢሉ ማለት እዩ ኣብ 1966 ኣትሒዘ ኣብ ናይ ተምሃሮ ጀነራል ዩኒዮን ኦፍ ኤሪትሪያን ስቱደንትስ ናይ ተምሃሮ ኣብኡ ተሰሊፈ ኣብ ሮማ ክጠቕሶ ዝደሊ እውን ፆት ውሱ ዶክተር ያሕያ ጃብር ኣብኡ ፀኒሕኒ ከምኡ እውን ኢንጀነር ከሊፋ ዑስማን ምስኣቶም ኣብ ተኣሽሙ ኣብቲ ናይ ፖለቲካ ምንቅስቃስ እውን ብሓባር ኮይና ስራሕ ጀሚርና ማለት እዩ ከምኡ እንዳበልና ቀፂልና ማሕበር ተምሃሮ እንዳሰፍሐ ከይዱ እቲ ቃልሲ ኣብ ሜዳ ኤርትራ እውን እንዳማዕበለ ዝኸደሉ ግዜ ብ1971 ሓደ ካብቶም ወከልቲ ካብ ዓዲግራት ዝነበርና ተምሃሮ ኮይነ ንሜዳ ኤርትራ ኣብቲ ቀዳማይ ሃገራዊ ጉባኤ ተሳቲፈ ማለት እዩ እዚ ጠብዓ ሕጂ ክንወሓልካ ይደሊን እየ ግን 71 ኣብ ሜዳ ምስ ኣተኹ ንጉባኤ ኣብኡ ዝሓደረኒ ፍቅርን ስምዒትን ኣብቲ ጉባኤ ዝነበረ ኣስታት 556 ዝኸውን ህዝቢ ካብ ውሽጢ ኤርትራ ካብ ውሽጢ ከተማታት ኤርትራ ከይተረፈ ዝመፁ ወከልቲ ካብ ሙሉእ ኤርትራ ካብ ደንከል ካብ ከበሳ ካብ ባርካ ካብ ሰምሃር ካብ ሳሕል ብጣዕሚ ዘሕብን ጉባኤ ነይሩ እቲ ሓቀኛ ስእሊ ናይ ኤርትራ ከዓ ኣብ ቅድሚ ዓይነይ ተገቲሩ ምርኣየይ ብሓቂ ነቲ ዝነበረኒ ናይ ሃገር ስምዒት ዝያዳ ዕምቆትን ሓይልን ወሲኹሉ ማለት እዩ ካብኡ ተመሊሰ ንዓዲ ጣልያን ኣብ መወዳእታ 72 ተቕሊለ ንሜዳ ኣትየ ከም ሓኪም ኮይነ ከዓ ሜዳ ስርሐይ ጀሚረ ማለት እዩ ስጋብ 1975 ኣብ ደብረ ሳላ ዝብልዎ ቦታ ነርና እቲ ናይ ሕክምና ማእከል ናይ ጀብሃ ዝነበረ እዩ ብዛዕባኡ ብዙሕ ክዝረብ ይከኣል ግን ምናልባሽ ካሊእ ግዜ ዕድል ተረኺብና ክንዛረበሉ ኢና ግን ብጣዕሚ ኢንተረስቲንግ ታሽሙ እዩ ነይሩ እቲ ዝነበረ ሽግር እቲ ዝነበረ ፀበባት ዝነበረ ጉድለታትን ወዘተን እዚ ኩሉ ተፃዊርካ ከመይ ጌርካ ይኽየድ ነይሩ እዚ ኣብቲ እዋን እቲ ዝካየድ ዝነበረ ፅዕፅዕ ውግኣትን መዓት ቁሱላትን ዝመፁ ዝነበሩ ከመይ ጌርና ነብሎም ብጣዕሚ ሓደ ሃብታም ዝኾነ ኤክስፒሪየንስ እዩ ነይሩ ማለት እዩ ካብ 1975 ኣብ ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ኣብ ኣባል መሪሕነት ኮይነ ተመሪፀ ማለት እዩ ኣባል ሰብራዊ ባይቶ ኣብቲ እዋን እቲ ውግእ ምስ ግጥምያ ምስ ኢትዮጵያ ብደርጊ ኣብ ትሕቲ ደርጊ ዝምራሕ ዝነበረ ዳርጋ ኣብ እቲ ዝለዓለ ጥርዙ እውን በፂሑ ስለ ዝነበረ ብብዝሒ ስደት ካብ ከተማታት ይኹን ካብቲ ገጠራት ይኹን እቲ ህዝቢ ክውሕዝ ምስ ጀመረ ሽዑ ብደረጃ መሪሕነት እንታይ ክንገብር ኣለና ኢልና ሓሲብና ስለዚ እዚ ህዝብና ከመይ ጌርና ክንዕንግሎ ንምዕንጋሉ ሕክምና የድልዮ ምግቢ የድልዮ ትምህርቲ የድልዮ ኢልና ሓሲብና ሽዑ መሪሕነት እሞ እዚ ናይ ሰብኣዊ ማሕበር መፅናዕቲ ግበር ተባሂለ ብኡ መሰረት ማሕበር ቀይሕ መስቀል ቀይሕ ወርሒ ዝብል መስሪትና እዚ ማሕበር እዚ ምናልባሽ እቶም ኣብ ሜዳ ዝነበሩ ተፀቢቖም ዝዝክርዎ ኮኑ እዮም ብጣዕሚ ዕዉት ዝኾነ ተኣሽሙ ስራሕ ክሰርሕ ክኢሉ ማለት እዩ ኣብ ሓፂር ግዜ ኣብ ዓለም ተፈላጥነት ረኺብና ናይ ኢንተርናሽናል ኮሚቲ ናይ ሬድ ክሮስ ምስ እዚ ናይ ሃገራት ዓረብ ዘሎ ናይ ቀይሕ ወርሒ ተኣሳሲርና ኣብ ኢንተርናሽናል ኮንፈረንስ እንዳተሳተፍኩ እቲ ህዝብና
ዘሕልፎ ዝነበረ ስቅያትን ፀገማትን ሰብኣዊ ፀገማትን ማለት ከነቃልሖ ክኢልና ብልና ከዓኒ ማዕለያ ዘይብሉ ሓገዛት ወይ ንረክብ ነርና ማለት እዩ ከምኡ መልክዕ ህዝብናን ሰራዊትናን ከምኡ እውን ነቶም ኣሕዋትና ስደተኛታት ኣብ ሱዳን ዝነበሩ ዓብይ ኣስተዋፅኦ ዝገበረ ማሕበር እዩ ነይሩ ማለት እዩ ድሕሪኡ ቀፂልና እቲ ናይ ጀብሃ ብሰብዓን ብሰማንያን ሓደን ምስ ካብ ሜዳ ምስ ወፃእና ድሕሪኡ ኣብ ጀብሃ እውን ብዙሕ ምቕባልታት ተረኺቡ ንሕና ከም ተጋድሎ ሓርነት ኤርትራ ሰውራዊ ጎይታ ኢልና ቀፂልና እቲ ንፈልጦ ከዓ ነዊሕ እቲ ጉዕዞ ካብኡ ስጋብ እዚ ሕጂ ዝኸደ ብሕፅር ዝበለ ከንወሓልካ ይደሊነ ኣብ ዝተፈላለየ ናይ ፀፍሒ ናይ ሓላፍነት ኮይነ ሰሪሐ ቅድም ከም ናይ ምጣነ ሃብቲ ኣባል ፈፃሚት ሽማግለ ኮይነ ሰሪሐ ግን ዝነውሐ ስራሕ ዝሰራሕኩ እቲ ናይ ወፃኢ ጉዳይ ናይ ዲፕሎማሲ ንጥፈታት እዩ ማለት እዩ እዚ እቲ ብሕፅር ዝበለ ማለት እዩ ሕጂ ኣብዚ እዋን እዚ ኣነ ኣብ ወንበር ናይ ግንባር ሃገራዊ ድሕነት ኤርትራ ኮይኑ ከዓ የገልግል ኣለኹ ማለት እዩ እዚ ውድብ እዚ ሓደ ሃገራዊ ውድብ እዩ መቐፀልታ ናይቲ ተጋድሎ ሓርነት ኤርትራ ብመድረኹ ስም እንዳቀየረ ሽሕ እኳ እቲ ፖለቲካል ፕሮግራም ምምዕራያት እንዳተገበረሉ ግን ብመሰረቱ ግን እቲ መሰረታዊ ፖለቲካ ፕሮግራም ኣብ ጀብሃ እንጥቀመሉ ዝነበርና ክነሱ ምስቲ ኩነታትን ምስቲ ምዕባለታትን ከዓኒ ካብ ጉባኤ ናብ ጉባኤ እንዳተመሓላለፈ እንዳተመሓየሸ እንዳተፃፈፈ ዝመፀ ፕሮግራም ሒዝና እዚ ውድብ እዚ ሓደ ካብተን ኣብ ባይታ ዘለው ሃገራዊ ውድብ ኣንፃር ንለውጢ ዝቃለስ ዘሎ ኣንፃር ዲክቴተርሽፕ ብእዋኑ ትሒዝና ንሕና ይኣክል ዝበልና ውድብ ኢና ማለት እዩ ካብ 81 ኣትሒዝና ድሕሪ ካብ 91 ኣትሒዝና እዚ ኣብ ኤርትራ ዘሎ ስርዓት ነዛ ሃገር ከጥፍኣ እዩ እዚ ኤርትራ ዘሎ ስርዓት ንህዝብና ሓልዮት ናይ ህዝቢ የብሉን ንህዝብና ዓማፂ ስርዓት ስለዝኮነ ንህዝብና ኣብ ፀበባን ሽግርን ከእትዎ ኢልና ኣንጊሕና ተተንቢህና ነርና ማለት እዩ እቲ ዝበልናዮ ከዓ ኣብ ተግባር ከዓ እኒሄ ስጋብ ሎሚ እውን ካብ ሽግር ናብ ሽግር ህዝብና ዝከፍሎ ዘሎ ዋጋ ከዓ ንሪኦ ኣለና ስለዚ እዚ ውድብ እዚ ሓደ ካብቶም ልሉያት ኣብ ሜዳ ዘሎ ውድብ እዩ ብመስመሩ ብሃገርነቱ ብታሪኹ ዝኮርዕ ውድብ ክፉት ንኩሉ ደቂ ሃገር ዝእክብ ካብ ኩሉ ሕብረተሰብ ኤርትራ ዝሓወሰ ውድብ ኣብ ኩሉ ኩርናዓት ናይ ዓለም ዝርከብ ኣባላት ዘለዎ ውድብ እዩ ኣብዚ ብዓብይኡ ከዓ እንታይ ክብል ደልየ ማለት እቲ እዚ ምስ ካልኦት ሃገራውያን ውድባት ኣብ ሜዳ ዘለው ይኮኑ ኣብ ዝቃለሱ ዘለው ፅቡቅ ዝምድና ዘጥረየ ከምኡ እውን ኣብቲ ምትእኽኻብ ናይቲ ውድባት ኣብ ሓደ ናይ ምምፃእ ኣብ ግዜ ናይ ተኣሽሙ ናይ ተሓሉፍ ንምስራት ይኹን ቀፂሉ እወ ቀፂሉ ካብኡ እውን ኣብ ተኣሽሙ ኣብ ኢትዮጵያ ዝተገበረ ሰፊሕ ናይ ኣዋሳ ጉባኤ ሃገራዊ ባይቶን ዲሞክራሲያዊ ለውጢ ዝተጋብኣሉ ኣነ
ከም ኣብ ወንበር ናይ ፍጻሜ ቤት ጽሕፈት ናይቲ ሃገራዊ ዋዕላ ኣብኡ ተመሪፀ ማለት እዩ። እዚ ከዓ ብጣዕሚ ንዓይ ከም ሰብ ጥራሕ ክብሪ ዘይኮነ ብፍላይ ነቲ ውድብና ዓብይ ተኣሽሙ ዓብይ ክብደትን ክብረትን ዝሃበ ምኳኑ ከዓ ከስምረሉ ፈቱ ማለት እዩ። ብጠቕላሉ እዚ እዩ። ኣብዚ እዋን እዚ ከዓ ከምቲ ኩላትና ንከታተሎ ዘለና እዚ ስዒቡ ካልኣይ ጉባኤ ናይ ባይቶ ዝገበርናዮ ንሕና ውድብና ምስቶም ካልኦት መሓዙት ውድባት ኮይና ብሓባር ኮይና ፅዒርና ከዓ ነዚ ኣገዳሲ ትካል ነዚ ኣገዳሲ ፅላል ኣካባቢ ፅላል ከዓ እግሪ ኣትኪልና ንሰርሓሉን ንጓስዮም ዘለና ስለዝኾነ ኣብዚ ጠጠው ክብል እየ። ምክንያቱ እቲ ጉዳይ ነዊሕ እዩ። ስለዚ ኣብቲ ጌርካ ዘለካ መደብ ከዓኒ መታን ሓደ ብሓደ ክንኣቱ የቀኒየልና ዶክተር ናይ ብሓቂ ነዊሕን ከይተሓለልካ ካብቲ ግዜ ንእስነታት ሒዝካ ክሳብ ዝእዋን እዚ ነቲ ቅዱስ ዕላማ ናይ ኤርትራ ብከመይ ነፃን ዲሞክራስያዊትን ኤርትራ ብፅቡቅን ብፅፉፍን ኣገባብ ትመሓደር ክሳብ ትመፅእ ደኺምና ከይበልካ ንስኻ ምስ ብፆትካ ተካይድዎ ዘለኹም ቃልሲ ብጣዕሚ ዝነኣድን ዝምጎስን እዩ። ኦኬ ዶክተር ቀፂልና ሕጂ ብዝያዳ ኣብዚ እዋን እዚ ኩነታት ናይ ኤርትራ ብከመይ ትሪኦ ወይ እንታይ ይመስል ቁርብ እስኪ ብዛዕባ እዚ ዘሎ ኩነታት ናይ ኤርትራ ገለ ክትዕለና። ኦኬ ይቀኒየለይ طبعا እዚ ሕጂ ኣቲናዮ ዘለና መድረክ ቁሩብ ክብድ ዝበለን ፍልይ ዝበለን እንድዩ ነቲ ምስቲ ክውንነት ኣብ ውሽጢ ኤርትራ ዘሎ ኣሲርና ምስቲ ከባቢና ዘሎ ክንሪኦም ከለና ብሕፅር ዝበለ ኣነ ብናተይ ተኣሽሙ ከም ዝስዕብ ክገልፆ ክፍትን እየ ማለት እዩ። እቲ ሓደ ሕጂ ከስምረሉ ዝደሊ እንታይ እዩ ህዝብና ኣብ ዓብይ ሻቅሎትን ፍርህን ተሸሚሙ ምህላው ርዱእ ነገር ጌርና ንወሰዶ ውፅኢት ናይዚ ዝካየድ ዘሎ ውግእ ስጋብ ክንደይ ንህዝብናን ሃገርናን ኣብ ናብርኡ ይኹን ኣብ ሂወቱ ይኹን ከራኽበሉ ምኳኑ እሱ ጥራሕ ዘይኮነ ወላ ኤርትራዊን ልኡላውነታ ዝሓለወት ሃገር ኮይና ክትቅፅል ድያ ኣይትቅፅልን ድያ ዝብል ከቢድ ስክፍታ ኣብ ናይ ኩልና ኣእምሮ ተንጠልጢሉ ዘሎ ሕቶ እዩ ክብል ይደፍር ማለት እዩ። ብውልቀ መላኺ ኢሳያስ ትመሓደር ዘላ ሃገር ኣብ ፀልማት እትነብር ከምኡ እውን ከምቲ ኩላትና ንፈልጦ ሕገ መንግስቲ ዘይብላ ብዊንታ ናይ ሓደ ውልቀ ሰብ ቃሕ ከም ዝበሎ እቲ ዘሕዝን ከዓ ወግሒ ፀብሐ ነቲ ሃገር ናብ ውግእ እናእተወ ምስ ጎረባብቲ ሃገራት ዘዳምየና ዘሎ ፅሉል መራሒ ኣብ ህዝብና ዝፈጥሮ ናይ ኣእምሮ ጭንቀት ዓብይ እዩ እንተበልና ካብ ሓቂ ዝረሓቀ ኣይኮነን ይመስለኒ። እዚ ዘሎ ስርዓት ምስ ህዝቡ እውን ይህን ምሂን ዘይብል ስርዓት ንህዝቡ ዝጭቁንን ዘባሳብስን ምስ ከባቢኡን ከምኡ እውን ምስ ዓለምን ጥዑይ ዝምድና ክምስርት ዓቕሚ ዘለዎ ስርዓት ኣይኮነን። ሕጂ ኣብዚ እንታይ ክውስኸሉ ዝደሊ እውን ኤርትራ ኣብ ብመሰረት እቲ ናይ 30 ዓመት ብረታዊ ቃልሲ ዘካየደቶ ድሕሪኡ ኣብ 1991 ከዓ ነፃነት ናይ ኤርትራ ምእዋጁ ኤርትራ
ብጣዕሚ ሓደ ዓብይ ኣኽብሮት ኣብ ዓለም ሕዲራ ነይራ ዓለም ሙሉእ ብኣድንቆት ዝሪኦ ዝነበረ ቃልሲ እዩ ማለት እዩ እዚ ዘብለኒ ዘሎ እንታይ እዩ ምዚ ናይ ሕጂ ዘሎ ኩነታት ኣሲረ መታን ከምፅኦ ኢለ እሱ ከዓ እንታይ እዩ እዚ ኣኽብሮትን እዚ ክብረትን ኤርትራ ረኺባቶ ዝነበረት ብጣዕሚ እቲ ዘሕዝን እዚ ስርዓት ይግደፍ ነዚ ዕድል እዚ ሓምሽሽዎ ሰይርዎ ማለት እዩ እንታይ ማለት እዩ ብካሊእ ኣዘራርባ እዚ እቲ ኤርትራ ኣብዚ ናይ ቀርኒ ኣፍሪካ ሓደ ዓብይ ግደ ክትፃወት ምክኣለት ነይራ ማለት እዩ ብዲፕሎማስያዊ ሸነኽ ማለት እዩ ጥዑይ ዝምድና ምስ ሱዳን ምስ ኢትዮጵያ ምስ ሶማል ምስ ኬንያ ምስ ጅቡቲ ምስ ከምኡ እውን ምስ የመን ምስ ስዑድ ዓረብ ኣብ ስግር ባሕሪ ዘለዉ እዚ ዞና እዚ ብፍላይ ከዓ እዚ ናይ ቀርኒ ኣፍሪካ ዘሎ ዞና ጥዑይ መንግስቲ ተፈጢሩ ነይሩ እንተዝኾን ኣብ ኤርትራ ብሓቂ ዝብለካ ሓደ ዓብይ ተኣሽሙ ናይ ግደ ክትፃወት ምክኣለት ነይራ ኣብ ዝኾነ ይኹን ማለት ናይ ሰላም ናይ ዕርቂ መንገዲ ሒዛ ዓብይ ብዙሕ ነገራት እውን ክትዕውት ምክኣለት ነይራ ባህላ እዩ ሕጂ እዚ ኣብዚ ኩነታት እዚ ክትሪኦ ከለካ ኤርትራ መንገዳ ዝሰሓተት እቲ ቅድም ኢለ ዝጠቀስክዎ ካብ ውግእ ናብ ውግእ ካብ ባእሲ ምስ ጎረባብቲ ኣይዓረፈን እዚ ስርዓት ካብ 91 እቲ ዛንታ ነዊሕ እዩ ኩላትና ንፈልጦ ስለዝኾነ ስለዚ ኣብዚ እዋን እዚ ሃገር ኣብ ከቢድ ሓደጋ ተሳጢሓ ስለ ዘላ ኣብ ውሽጢ ሃገር ዘሎ ህዝብና ተቢዑ ክለዓል ኣለዎ ባህላ እያ ተቢዑ ክብል ምክንያቱ እዚ ኣብቲ ዝለዓለ ጥርዙ በፂሑ ስለ ዘሎ ማለት እዩ ስቅያት ናይ ህዝብና ከምኡ እውን ኣብ ደገ ዘሎ ደላይ ለውጢ ናይ ሓባር ቅልፅማ ጥርዩ ነቲ ውሽጢ ሃገር ዝግበር ምንቅስቃስ ንዕኡ ሰነድን ሕቆን ዝኾኖ ክኾኖ ክብገስ ኣለዎ ባህላ እዩ ስለዚ ብሓፂሩ እንታይ እዩ እቲ ኩነታት ኣብ ውሽጢ ኤርትራ ከምቲ ዝበልካዮ ነዚ እዩ ዝመስል ብሓፂሩ እቲ ዘሎ ናይ ማሕበራዊ መናባብሮ ድዩ እቲ ናይ ኢኮኖሚ ወዘተ እዚ ኩሉ ማለት ኩላትና ስለንፈልጦ ኣብኡ እንደገና ደግንና ምዝራብ ስለዘይድሊ እቲ ዝኸይድ ዘሎ ዘይሰብኣዊ ተኣሽሙ ክውንነት ነቲ ህዝብና ዝገጥሞ ዘሎ እዚ ናይ ስደት ናብ ኢትዮጵያ ናብ ሱዳን ዝውሕዝ ዘሎ እዚ ናይ ኮቪድ ሕማም ዝጥቅዑ ዘለዉ ከምኡ እውን እዚ ናይ ወራር ናይ ኣንበጣ ዘሎ እዚ ኩሉ ፀገማት ህዝብና ተሰኪምዎ ዝኸይድ ዘሎ ስለዝኾነ እዚ ስእሊ ነዚ እዩ ዝመስል ብሕፅር ዝበለ ስለዚ ብጣዕሚ ኣብ ከቢድ ኤርትራ ህዝባ ኣብ ከቢድ ኩነታት ወዲቓ ከም ዘላ ኢና ጥራሕ ክንጠቅስ ንኽእል ማለት እዩ በካ ፅቡቅ ኣለካ ዶክተር ህዝቢ ኤርትራ ክንድቲ ዝኸፈሎ ከቢድን ክቡርን ዋጋ ክንድቲ ዘካየዱ ነዊሕ ዘይሕለል ቃልሲ እሞ ከዓ ኤርትራ ፅቡቅ ኣመሓድራን ፅቡቅ ዝኾነ መንግስቲ ነይርዋ እንትትኸውን እቲ ተራ ናታ ኣብቲ ከባቢ ቀሊል ኣይኮነን ነይሩ ህዝቢ ኤርትራ እውን ብዝበለፀ ሂወትን መነባብሮን ቅሳነትን ክረክብ ከኣለ ነይሩ እዚ ግን ኣይተዓደልናን ብሰንኪ ኣብ ሃገርና ዘሎ ዲክታተርያዊ ስርዓት ከም ውፅኢቱ ከዓ ህዝቢ ኤርትራ ፋሕ ብትን ክብል
ኣብ ፍቑድ ዓለም መንእሰያት ንሪኦ ዘለና ሽግራት ኩሉ ብጣዕሚ ዘሕዝን እዩ ካብዚ ዘሎ ፀገማት ንምውፃእ ግን ከምቲ ኣቐድም ኣቢልካ ዝበልካዮ ዶክተር ናይ ብሓቂ እቲ ኣብ ውሽጢ ዘሎ ይኹን ወላ ኣብ ደገ ዘሎ ተጠርኒፉ ኣብዚ እዋን እዚ ንሃገር ንምድሓን ዓብይ ተራ ክፃወተሉ ዝግባእ ግዜ እዩ እስከ ቀፂልና ኣብቲ ካልእ ካብቲ ክንዛረበሉ ኣዳሊናዮ ዘለና እዚ ሎሚ ኣብ ሃገር ኢትዮጵያ ተባሪሩ ዘሎ ወተሃደራዊ ረፅኒ ብኸመይ ትመዝኖ መንቀሊታቱ ኸ እንታይ እዩ ርእቶኻ ዶክተር? እዚ ኣገዳሲ እዋናዊ ሕቶ እዩ ፅቡቅ እዩ ሕጂ ኣብዚ ጉዳይ ኣብ ኢትዮጵያ ዝኸይድ ዘሎ ክንመዝን እንተኮይና ጠንቂ ናይዚ ሕጂ ዝካየድ ዘሎ ምርፃም እንታይ እዩ ኢና ክንብል ክንግደድ ኢና ማለት እዩ ስለዚ ድማ ነቲ ኩነታት ዝምልከት ብዕሙቕ ዝበለ ኣረኣእያ ክንመዝኖ ዝሐሸ ይመስለኒ እቲ ጉዳይ ኣብዚ ዝሓለፈ 2 ዓመት ኢትዮጵያ ኣብ ትሕቲ ዶክተር ኣብይ ክትመሓደር ምስ ጀመረት ቀስ ብቐስ እቲ ዝምድና ኣብ መንጎ ፌደራል መንግስትን ክልል ትግራይን ከዓ እንዳላሕለሐን እንዳተዳኸመን እዩ ክመፅእ ፀኒሑ ማለት እዩ ሕጂ እንታይ እዩ እቲ ከምኡ ዝገበሮ ዝብል ሕቶ ኢና ክነልዕል ዘለና ማለት እዩ ኣነ ብሕፅር ዝበለ ሽሕ እኳ እቲ ጉዳይ ወይ እቲ ምክንያታት ወይ ኣዝዩ ሰፊሕ እንተኾነ ግን ብፅሙቕ ዝበለ ተኣሽሙ ከቕርቦ ክፍትን እየ ማለት እዩ ሓደ ቀዳማይ ኣብቲ ዝሓለፈ 27 ዓመታት ናይ ኢህደግ መንግስታዊ ምሕደራ ንወያነ ሓርነት ትግራይ ታርጌት ዝገበረን ሓላፍነት ናይ ምስካምን ዝዓለመ ሓደ ሰፊሕ ፖለቲካዊ ወፈራ ክካየድ ከም ዝፀንሐ ኩላትና ንዕዘቦን ንሪኦም ነርና ማለት እዩ ናይ ኢህደግ ምፍራስ ብናይ ብልፅግና ፓርቲ ምትክኡ ከዓ ዓብይ ሕቶ ሕጋውነት ዝሓወሰ ኣዝዩ ኣካታዒ ኮይኑ ምቕፃሉ ከዓ ዝዝከር እዩ ማለት እዩ እዚ ሓደ እዩ ማለት እዩ ካልኣይ ኢትዮጵያ ብኸመይ ትመሓደር ዝብል ሕቶ ከዓ ክለዓል ጀሚሩ ማለት እዩ ሕጂ እቲ ዝሓለፈ ናይ 27 ዓመታት ኣብ ግምት ወሲዶም እቶም ተዋሳእቲ ነዚ ጉዳይ እዚ ነዚ ሕቶ እዚ ከም ሓደ ዓብይ ናይ ስትራቴጂ ፍልሊ ኣተሓሳስባ ማለት ነዚ ናይ ሕቶ ናይ ምሕደራ ከቕርቡ ከለዉ ኣብኡ ሓደ ዓብይ ናይ ስትራቴጂ ፍልሊ ኣተሓሳስባ ከዓ ተፈጢሩ ማለት እዩ እሱ ከዓ ብሕፅር ዝበለ እንታይ እዩ ፌደራሊዝም ኣብቂዑ እዩ ምእኩል ምሕደራ እዩ ዝርባሓና ዝብል ብበዓል ዶክተር ኣብይን ናይ ክልል ኣምሓራ ምጥቕላላ ዝተኣወጀ መርገፅ ጥራሕ ዘይኮነ ናይ ካልኦት ሸነኻት ምስኣቶም ዝተማሓዘ እውን ማለት ዝተላዕለ ሕቶ እዩ ማለት እዩ በቲ ካሊእ ሸነኽ ድማ ወያነ ጥራሕ ዘይኮነ ሰፊሕ ኣካላት ናይ ኦሮሞን ካልኦት ተቃውሞኦም ብትሪ ከዓኒ ነዚ ተቃውሞኦም ከስምዑ ከዓ ኣብ ዝጀመሩሉ እዋን እቲ ፌደራል መንግስቲ ኣብ ልዕሊ እቶም ነቲ ሓሳብ ዝቃወሙ ሓይልታት ኣብ ልዕሊኦም ስጉምቲ ናይ ምውሳድ ተርእዮታት ክፍፀም ዝፅንሑ ኩላትና ክንከታተሎ ዝፀናሕና ጉዳይ እዩ ማለት እዩ ኣብኡ ብዝርዝር ብዙሕ ምእታው ኣድልየልናን እዩ ምሳሌ ከም በዓል ጀውሃር ከምኡ እውን ከም በዓል እቶም ናይ ኦሮሞ ፌደራል ሓለፍትን ካልኦትን ሉሉያት ድምፆም ዘስምዑ ዝነበሩ ደገፍ ናይ ሰፊሕ ህዝብታት ዝነበሮም ማለት እዩ ሳልሳይ ክንብሎ ንኽእል እንታይ እዩ ካብዚ ቀፂሉ እቲ ክልላዊ መረፃ ኣብ ትግራይ ዝተኻየደ
እዚ ከዓ ሓደ ዓብይ እሹ እዩ ማለት እዩ ይገበር ኣይገበር ሕጋዊ እዩ ዘይሕጋዊ እዩ ዝብል ከቢድ ናይ ምስሓብ ኣንፈትን ከምኡ እውን ናይ ህንፃ ሕጊ ኣተራጉማ ፍልሊ ኣብ መንጎ እቲ ፌደራል መንግስትን ክልል ትግራይን ዝተላዕለ ሞገተ ፍታሕ ከይረኸበ ናብ ዝለዓለ ጥርዙ ከዓ ዓሪጉ ማለት እዩ እቲ ካሊእ ፕሮሰስ ኩልና ንፈልጦ ኢና ክልል ትግራይ ነቲ ጉዳያት እዚ ናትና መስደር እዮም ኢሎም ምርጭኦም ኣሰላሲሎም ማለት እዩ እቲ ፌደራል መንግስቲ ከዓ ነዚ ከዓ ነፂግዎ ዘይሕጋዊ ገይሩ ከዓ ወሲድዎ ማለት እዩ እዚ ከዓ ሓደ ዓብይ ተኣሽሙ እዩ ማለት ዓብይ ናይ ምስሓሓብ ነጥቢ እዩ ኣርባዕተ ነዚ ነጥብታት እዚ ነታን ከንጠቃልል ኢሃደግ ብወያነ ዝተዓብለለ ንኣስታት 27 ዓመት ሃገር ክመርሑ ፀኒሖም እዮም ኢሃደግ ክንብል ከለና ሓቂ እዩ ናይ ኮዋሊሽን ሓይልታት እዩ ግን እቲ ወሳንን እቲ ዝዓበየ ሓይልን ገባርን ሓጋግን ከዓ ወያነ እዩ ኩላትና ንፈልጦ ጉዳይ ብናይ በቲ ናይ ጎደና ዝተካየደ ምልዕዓላት እቲ ኢሃደግ ሒዝዎ ዝፀንሐ ስልጣን ንህዝቢ ክረክቦ ከዓ ተገዲዶም ማለት እዩ ኣብ ዝሓለፈ ናይ 27 ዓመታት መንግስታዊ ምሕደራ ኣወንታውን ብኣወንታን ብኣሉታን ዝምጎስሉን ዝክሰስሉን ጉዳያት ከዓ ክዳመፁ ፀኒሖም ማለት እዩ ዶክተር ኣብይ ኣብቲ ዝሓለፈ ኣብዚ ዝሓለፈ 2 ዓመታት ነቲ ዝፀንሐ ናይ ወያነ ሌጋሲ ማለት ነቲ ውርሻ ንምቅያር ብዙሕ ፃዕሪ ክካይድ ምፅንሑ ሕቡእ ምስጢር ኣይኮነን እዚ ድማ ሓደ ካብቲ መሰረታዊ ነጥቢ ፍልያቶም ጌርካ ክውሰድ ይከኣል ይብል ኣብዚ ዝሓለፈ 2 ዓመታት ኣብ እተን ኣብ ትሕቲ ኢሃደግ ክመሓደራ ዝፀንሓ ክልላት እንትኾነ እውን ናብ ቅሳነትን ርግኣትን ኣብ ክንዲ ዘምርሓ ከምቲ ኩላትና ንፈልጦ ኣብ ቁልውላው ተዋሒጠን ይርከባ ንምሳሌ ኣብ ኦሮምያ ኣብ ደቡብ ህዝቦች ኣብ ቤኒሻንጉል ኣብ ወለጋ ወዘተ ወዘተ ኣብ ኩሉ ኣብ ትግራይ ግን ፍልይ ዝበለ ምዕብልና እዩ ከዓ ክካየድ ፀኒሑ ማለት እዩ ንሱ ድማ መሪሕነት ወያነ ምስ ህዝቦም ሰጢሞም ክሳብ እዛ እዋን እዚኣ ነቲ ውሽጣዊ ሓድነቶም ንምርግጋፅ ቀፃሊ ሓያል ሞቢላይዜሽን ምልዕዓል ክካይዱ ፀኒሖም ማለት እዩ እቲ ኣብ ልዕሊ ተጋሩን ወያነን ክውርወር ዝፀንሐ ፀለመን ወፈረታትን ድማ ነቲ መሪሕነትን ህዝብን ኣብ ሓደ መስመር ገጥ ንክብሉ ኣገዳሲ ረቑሓ ምንባሩ ከዓ ሓጊዝዎም እዩ ባህላ ከምቲ ኩላትና ንፈልጦ እቲ ላዕቢ እንዳበርትዐ እንዳሓየለ ምስ ከደ እቲ ፀለመት ወፈራ ኣብ ልዕሊ ወያነ ወዘተ ብኩሉ ሸነኻት ክመፅእ ምስ ጀመረ እዚ ንገዛእ ርእሱ እቲ መሪሕነትን ነቲ ህዝቢ ኣብ ትግራይ ዘሎ ከዓ ከምቲ ዝጠቀስክዎ ኣብ ዳርጋ ኣብ ሓደ መስመር ደው ከም ዝብል ገይርዎ ማለት እዩ እዚ ዘይነዓቅ ነጥቢ ሓያልነት ወያነ ጌርካ ከዓ ውሰድ ይከኣል ማለት እዩ ይኹን እምበር በቲ ካሊእ ሸነኽ እቲ ፌደራል መንግስቲ ነቲ ኢኮኖሚ ሃገር ዝምእክልን ዝቋፃፀርን ንሱ እዩ ባጤራ ዝህብን ዝኸልእን ንሱ እዩ ዕጥቂ ሰራዊት ዝውንን ንሱ እዩ እቲ መርበብ ናይ መራኸቢታት ዝውንን ንሱ እዩ ምስ ጎረባብቲ ሃገራትን ምስ ናይ ዓለም መንግስታትን ናይ ዲፕሎማሲ ርክባትን ዝምድናታትን ዝውንን ከዓ ንሱ እዩ እቲ ፌደራል መንግስቲ እዩ ማለት እዩ እዚ ክልተ ሚዛናት ኣቕሚጥካ ሓደ ስእሊ ክትሕዝ ይኽእለካ ማለት እዩ ሕፅር ዝበለ እዚ ዝጠቀስክዎ እዞም ዝጠቀሶም ዝፀናሕክዎ ሕጂ
ካሊእ ኣብ ኢትዮጵያ ክረአዩ ዝፀንሑን ዘለውን ቅልውላዋት ተደማሚሩ እቲ ጉዳይ ሕቶ ምሕደራን ሕቶ ስልጣንን ዘመልክት እዩ። ሕቶ ምሕደራን ሕቶ ስልጣንን ዘመልክት እዩ። ስለዚ ንኢትዮጵያን ኣሕዛባን ዝምልከት ውሽጣዊ ጉዳይ እዩ ክንብል ከለና ካብዚ ተረድኡ ዝተበጊስና ኢና ማለት እዩ። ምክንያቱ ሕቶታት ይለዓል እንዲ ከመይ ጌርካ እዚ ውሽጣዊ ጉዳይ ኣይምልከተናን ገለ ትብል ዝብል ሕቶታት ኣሎ። እዚ ናይ ስልጣን ቁርቁስ ኣብ ውሽጢ ኢትዮጵያ ዝኸይድ ዘሎ ስለዝኾነ ብከመይ ንመሓደር ብከመይ ጌርና ከዓ ዲሞክራሲ ንተክል ብከመይ ጌርና ምርጫታት ነካይድ ዝብል እዚ ኮንስቲቱሽናል ሕቶ ንህዝቢ ኢትዮጵያ ዝምልከት ጉዳይ ስለዝኾነ ንዓና ፈፂሙ ከም ኤርትራውያን ዝምልከተና ጉዳይ ኣይኮነን ዝብል መደምደምታ እዩ ዘብፅሐና ማለት እዩ። ስልጣን ዝህብን ዝኸልእን ከዓ ህዝቢ ኢትዮጵያ እዩ። እንታይ ዓይነት ምሕደራ ዝውስን ህዝቢ ኢትዮጵያ እዩ። ስለዚ እዚ ብጎንፅን ብሓይልን ዘይኮነ ብልዝብን ብምዝታይን ዝፍታሕ ጉዳይ ምዃኑ እዚ ንኩላትና ብሩህ ክኸውን ከዓ ተስፋ ይገብር ማለት እዩ። ይቀኒለይ يغنيلنا دكتور ልክዕ ኣብዚ ጉዳይ እዚ ኣብዚ ተረኺቡ ዘሎ ኣብ መንጎቲ ማእከላይ መንግስትን ናይ ክልል ትግራይ መንግስቲ እዚ 2 ዓመት እዚ ኩሉ ንከታተሎ ፀናሕና ኣብ ዝሓለፈ ግዜ ኣብ ዝኾነ መግለፂ ዝሃቦ ዶክተር ደብረፅዮን ብፍላይ ኢሳያስ ኣፈወርቂ ብዕሊ ኣነ ወኪለካ እየ ንስኻ ንዓና ወኪልካ ዝኾነ ነገር ክትገብር ኢሉ ተዛሪቡ ግን ዘረባ ስለ ዘረባ ዳኣ እምበረይ ኢሳያስ ኣፈወርቂ እዩ ንዶክተር ኣብይ ኣብ ታስኪኑ ኣቐሚጥዎ ዘሎ እዚ ኩሉ ኣብ ኢትዮጵያ ዝረአ ዘሎ ኩሉ ትእከይ ስራሓት ክፍፀም ዝፀንሐ ንሱ ዝመርሖን ንሱ ንክግበር ዝገብር ዘሎ ዝፅዕር ዘሎ ሰብ ንሱ እዩ። ልክዕ ኣብዚ ጉዳይ እዚ ሕጂ እቲ ናይ ኢሳያስ ኣፈወርቂ ምስ ዶክተር ኣብይ ዘሎ ሓያል ዝኾነ ዝምድና ብካልእ ሸነኽ ካብ ነዊሕ እዋናት ሒዙ ክሳብ እቲ ኣብ መንጎ ኤርትራን ኢትዮጵያን ዝተባርዐ ካብኡ ቀፂሉ እቲ ሓያል ምትሕፋሕ ኣብ መንጎ ሻዕብያን ወያነን ኢልና ክንገልፆ ንኽእል ኣብዚ 2 ዓመት እዚ እቲ ሓያል ዝምድና ኣብ መንጎ ዶክተር ኣብይን ኢሳያስን ቀፃሊ ናይቲ ዝፀንሐ ምትሕፋሕ እሞ ከዓኒ ነዚ ናይ ወያነ ሓይሊ ናይ መጥፍኡ ካብ ዝዓለመ ድዩ እዚ ውግእ እዚ ዝኸይድ ዘሎ ወይስ እንታይ እቲ ቀንዲ ናይዚ ውግእ እዚ ሕጂ ንኣብነት ወያነ ስኒ ነዚ ውግእ እዚ ቀፂሎም ውሽጢ ኢትዮጵያ ተመሊሶም ስልጣን ሒዞም ንኢትዮጵያ ከመሓድሩ እዚ ዓይነት ክበሃል ይከኣል ዶ? ስለዚ ብኸመይ ትመዝኖ እቲ ቀንዲ ሕጂ ናብዚ ውላዕ ናይ ውግእ ተረኺቡ ዘሎ ጠንቂ ብኸመይ ትገልፆ እያ? ሕጂ እንታይ ክብል ደልየ ኣብታ መጀመርታ እንታይ ኢልካ እቲ ዝምድና ናይ እቶም ክልተ ፕሬሲደንታት ክጥቀስ ከሎ ኣነ ብሕፅር ዝበለ እንታይ ኣብኡ ብዙሕ ትንተና ክኣቱ ኣይደልን ማለት እቲ ዝመፅእ መዓልታት ድዩ ዝመፅእ ዓመታት ድዩ ብዙሕ ነገር ከብርሃና እዩ ግን ክልተ ጎራሓት ሓሙኽሽቲ ዝስንቆም ኢለ ክሓልፋ ማለት እዩ ምክንያቱ ብዙሕ ለውጥታት ብዙሕ ክስታያት ክንርኢ ኢና ዝብል ግምታት ኣለኒ ማለት እዩ ስለዚ መን እዩ ንመን ዝዝውር እዚ ኣብ ምስ ግዜን ኩነታትን ኣፀቢቑ ክበርሃና እዩ ማለት እዩ ግን እንታይ ክብል ደልየ ኣብዚ ክንፀር ዘለዎ ጉዳይ ኣሎ እዚ ውግእ እዚ ኣብ ልዕሊ ኤርትራ ክስዕቦ ዝኽእል ሓደጋታት ኣሎ ዶ ዝብል ሕቶ ኣገዳስን እዋናውን ከምቲ ዘለዓልካ ማለት እዩ ኣዝዩ ኣገዳሲ እዩ ማለት እዩ
ምትእትታው ናይ ውልቀ መላኺ ኢሳያስ ዝተረጋገፀ ጉዳይ እዩ እዚ ብዙሕ ዝካተር ጉዳይ ኣይኮነን ምትእትታው ኣዝዩ ሓደገኛ ውሳነ እዩ ሕጂ እዚኣ ቁሩብ ብዕሙቕ ዝበለ ክስታይ ክዛረበላ ደሊ ማለት እዩ ምክንያቱ ምትእትታው ክትብል እውን ኣንሄ ኣዳልየ ኣፀድሐ ምክንያቱ ኣገዳስነታ ቀሊል ኣይኮነን እወ ናይ ብሓቂ እዚ ውግእ እዚ ኣብ ልዕሊ ኤርትራ ክስዕቦ ዝኽእል ሓደጋታት ኣሎ ዶ ድብል ይኹን ወይ ከዓ ብፍላይ እወ እቶም ተዓዘብቲ ዝብሉ እቲ ቀንዲ ኣሳዋርን ተዋሳእን ዘሎ ኣካል ንሱ ዲክታቶር ኢሳያስ ኣፈወርቂ ካብ ኮነ እንታይ እዩ እቲ ሳዕቤናት ናይ ዝውግእ ዝመፅኦ ዝኽእል ብፍላይ ዝውግእ እዚ እንተደኣ እናቐፀለን ኣብ ዝለዓለ ደረጃ ክበፅሕ እንተደኣ ኮይኑ ካብቲ ቀንዲ ኣሻኻሊ ንህዝቢ ኤርትራ ኮይኑ ነዚ ዝኸይድ ዘሎ ውግእ ከማን ብደቂቕ ክከታተሉ ካብ ዘገድድ ነገራት እሱ እዩ እሞ ብዝያዳ የስ እዚኣ ፅቡቅ ጌርካ ተረኻ እወ ሕጂ ሲ እንታይ ክብል ደልየ እቲ ምትእትታው ኣብ ዘይምልከተካ ነገር ምትእትታው ኣዝዩ ሓደገኛ ውሳነ እዩ እዚኣ ሓንቲ ነጥቢ እያ ሕጂ ኣብ ጉዳይ ናይ ካሊእ ሃገር ኢድ ምትእትታው ምፍፃም ብቐሊሉ ዘይጠፍእ ስምብራት ዝሓድግን ከቢድ ዋጋ ዘኽፍለካ እወ ሕጂ ኣነ እንታይ ከም ኤግዛምፕል ከምፅእ ዝደሊ ዘለኹ ከም ኣብነት ጥራሕ ኣብዚ ዞናና ዘይኮነ ወላ ኣብ ከባቢና ዘሎ ምክንያቱ ኣብ ሓደ ዓለም ስለ ዘለና እቲ ፖለቲካ ናይ ዓለም ከዓ ብነንሕድሕዱ ተኣሳሲሩ ዝኸይድ ስለ ዝኸውን ከም ኣብነት ኣብ ብዙሕ ሃገራት ዝተፈፀመ ምትእትታው እንድሕር ርኢና ንበል ንምሳሌ ኣብ ኣፍጋኒስታን ኣብ ዒራቅ ኣብ ሱርያ ኣብ የመን ኣብ ሊብያ እንታይ ዓይነት ፀገም ይፈጥር ምህላው እንታይ ዓይነት እዚ ህዝብታት ናይዘን ሃገራት እዚኣተን ከቢድ ዋጋ ዝኸፍልዎ ዘለዉ ኣብ ቀፃሊ ስቅያት ክነብሩ ገይርዎም እዩ እዚ ኣነ ዝመስለኒ ማንም ሰብ ዝክሕዶ ጉዳይ ኣይኮነን ማለት እዩ ሕጂ በዛ ኣጋጣሚ እንታይ ተፈቒድካለይ እንታይ ክብል ደልየ ኣብ ጉዳይና ምልስ ኢልና ክሪኦ ከለኹ ኣብቲ ዝሓለፈ ታሪክ ቁሩብ ምጥቃስ ክጠቅስ ይደሊ እሱ ከዓ እንታይ ማለት እዩ እዚ ክብል ከለኹ ቁስሊ ምትንካፍ ዘይኮነ ወይ ካብ ቅርሕንቲ ዝተላዕለ ዘይኮነ ሓንቲ ከረጋግፃ ዝደሊ እንታይ እዩ ንሕና ናይ ታሪክ እሱራት ኣይኮናን እዚኣ ብግልፂ ከረጋግፃ ይደሊ ማለት እዩ ሕጂ ኣበየ ክመፅእ ደልየ ኣብ 1981 ርሑቅ ከይከድና እቲ ናይ ወያነ ትግራይ ምትእትታው ኣብ ውሽጢ ኤርትራ ዝተገብረ ኣብ ጎኒ ህዝባዊ ግንባር ኮይኖም ብኡ መሰረት ከዓ ጀብሃ ካብ መሬት ምውፃኣ እዚ ምትእትታው እዚ ዝፈጠሮ ስጋብ ሎሚ ከቢድ ዋጋ ህዝብና ዝኸፍለሉ ዘሎ እዚ ከዓ እንታይ ማለት እዩ ብካሊእ ኣዘራርባ ከምቲ ዝበልኮ እዚ ጉዳይ እዚ ንታሪክ ዝሕደግን ድዩ ግን ናቱ ሳዕቤን እየ ከበርህ ዝደሊ ዘለኹ ዝኾነ ይኹን ምትእትታው ናቱ ሳዕቤናት እንታይ እዩ ሕጂ ኣነ ይዝከረኒ ሓደ ግዜ ነፍስሄር መለስ ዜናዊ ሓደ ጋዜጠኛ ሓቲትዎ እዚ ምስ ሻዕብያ ኮይንኩም ጀብሃ ምህራምኩም ሲ ከመይ ትመዝኖ ምስ በሎ ብነፍስሄር መለስ ሃቦ መልሲ ሓፃር መልሲ እያ ነይራ ከም ሎሚ ክሪኦ ከለኹ ጌጋ ነይሩ ኢሉ ዓፂዋታ ነገር ማለት እዩ ሕጂ እንታይ ክብል ደልየ እቲ ሽዑ ዝተገበረ ዕድል ህዝባዊ ግንባር እቲ ሜዳ ኤርትራ በይኖም ብሒቶሞ ውልቀ መላኺ ኢሳያስ ከዓኒ
እቲ ናይ ስልጣን ጨቢጡ ሰራውሩ ዘርጊሑ እኒሄ ስጋብ ሎሚ ከዓኒ ኣብ ልዕሊ ህዝቢ ኤርትራ ዝገብሮ ዘሎ ውፅኢቱ ኩላትና ዋጋ ንኸፍለሉ ዘለና እዚ ጥራሕ ከይተረፈት ዘሕዝን ኣዝዩ ዘሕዝነኒ ከዓ እንታይ እዩ እዚኣ እውን ከስምረላ ዝደሊ እዚ ውልቀ መላኺ ካብ ሕሉፍ ታሪኹ ዘይመሃር ምዃኑ ማለት እዩ ሎሚ ኣብ ልዕሊ ህዝቢ ትግራይ ምስ ካልኦት ወጊኑ ኣብ ልዕሊ ህዝቢ ትግራይ ዝገብሮ ዘሎ ዘካይዶ ዘሎ ውግእ እዚ ቅቡል ኣይኮነን ወገበን እዚ ብሓቂ ቅቡል ኣይኮነን ስለዚ እንታይ ማለት እቲ ብካሊእ ኣዘራርባ እዚ እቲ ምትእትታው ብሓቂ ስጋብ ክንደይ ናቱ ሃስያታት ከም ዘለዎ ማለት እዩ ምክንያቱ ኣብ ምድማይ የእትወካ ኣብ ባእሲ የእትወካ ኣብ ቀሊሉ ሕጂ እዚ እቲ ዝሕዝን ከምቲ ዝበልኮ እዚ ውልቀ መላኺ ካብ ጌጋታቱ ዘይመሃር ኣብ ውሽጣዊ ጉዳይ ናይ ኢትዮጵያ ዝፍፅሞ ዘሎ ምትእትታው ኣብ ልዕሊ ህዝቢ ትግራይ ዝፍፅሞ ዘሎ ገበን ብፍላይ ብትሪ ዝኹነን ነገር እዩ እዚ ምትእትታው እዚ ከይዱ ከይዱ ከቢድ ዋጋ ክንከፍለሉ ምዃንና ከዓ ዘጠራጥር ኣይኮነን ምክንያቱ ፅልኢ ይፈጥር እዚ ውግእ ቀሊል ኣይኮነን ሰብ ክጠፍእ እዩ ሂወት ክሃልኽ እዩ ንብረት ክጠፍእ እዩ ስደት ክመፅእ እዩ ወዘተ ምስ ብዙሕ ተኣሳሰረ ስለ ዝኾነ እዚ ጉዳይ እዚ ፅባሕ ንጎ ኢሳያስ ከያዲ እዩ ኣህዛብ ነበርቲ እዮም ግን ትስምብራት ከዓ ንኩላትና ክትንክፈልና እዩ ማለት እዩ ስለዚ እታ ጠቐስኳ ናይ ምትእትታው ካብዚ ኣረኣእያ እዚ ተበጊሰ እየ እምበር እቲ ኩነታት ንድሕሪት ተመሊስካ ናይ ምፅብፃብ ዓይነት መልክዕ ዝሓዘ ከም ዘይኮነ እዚኣ እውን ክብርሃ ደሊ ማለት እዩ ግን ኣብዚ ሕጂ ዘለናዮ ከምኡ ንኸይድገም ኣብ ዝኸበደ ጉዳያት ንኸይንኣቱ ንምትንባህ ዝብሎ ዘለኹ ማለት እዩ ጥንቀቐሉ ዘለና ጉዳይ ማለት እዩ ሕጂ ንሕና ከም ውድብ ነዚ ዝኸይድ ዘሎ ብዓብዪ ተገዳስነት ካብ ሰዓት ንሰዓት ኣብ ምክትታል ኢና ንርከብ ዘለና ማለት እዩ ከምኡ እውን ኩሉ እቲ ደላይ ለውጢ ይኹን ሰልፍታት ይኹን ወላ ውድባት ይኹን ወላ ብደረጃ ሃገራዊ ባይቶ እውን ዝግበር ምክትታላት ኣሎ ማለት እዩ ንሕና ከዓ ናቱ ኣካል ኢና ማለት እዩ እቲ ጉዳይ ኣዝዩ ዘሕዝን ኣብ ርእሲ ምዃኑ እዚ ዝኸይድ ዘሎ ውግእ ማለት እየ በዚ ይኹን በቲ ናይ ሂወት ህልቀትን ናይ ንብረት ጥፍኣትን ናይ ህዝቢ ምብትታንን ስደትን ክስዕብ ምዃኑ ከዓ ኩላትና ንግንዘቦ ጉዳይ እዩ ማለት እዩ እዚ ውግእ ደው ክብል ክልቲኦም ሸነኻት ዘለዎም ፍልልያት ብሰላማዊ ኣገባብ ፍታሕ ከናዲሉ ዝፅውዕ መርገፂ ሒዝና ኢና ዘለና ማለት እዩ ከምወድብ እዚ እዩ መርገፅና ናይ ብዙሓት እውን እዚ መርገፂ እዚ ማለት ንሕና እዚ ጉዳይ ንኢትዮጵያ ዝምልከት ውሽጣዊ ጉዳይ ኮይኑ ዲክታቶር ኤርትራ ብማንም ዓይነት ኣብ ዘይምልከቶ ጉዳይ ዝገብሮ ዘሎ ኢድ ምትእትታው ደጊምና ደጋጊምና ክንኩንኖ ይግባእ ማለት እዩ እዚ ኢሳያስ ዝገብሮ ዘሎ ንህዝብናን ሃገርናን ብማንም ዓይነት ከቶ ረብሓ ከምፅኣሉ ኣይክእልን እዩ ብኣንፃሩ ንጉድኣትን ስቅያትን ዘሳጥሕ ኩነታት ከይፍጠር ኣዝዩ ዘተሓሳስብ እዩ እቲ ውግእ እንተተናዊሑ ኤርትራ ናይዚ ውግእ ናይ ምርፃም ዓውዲ ባይታ ከይትኸውን ኣዝዩ ዘተሓሳስብ እዩ እዚኣ ብጣዕሚ ኣሰካፊት ነጥቢ እያ ምክንያቱ ንስኻ
ሎሚ ንሓደ ኣካል ክትሃርም ኢልካ ወስኪ ትብል ከለኻ እቲ ኣካል እውን ኢሉ ማይ ዓሚኹ የለን በቲ ዘለዎ ዓቕሚ እውን ወስኪ ብለካ እዩ ከይዱ ከይዱ እውን ወይ ከተሕምቆ ኢኻ ወይ ከሕምቀካ እዩ እዚ ኮይኑ እቲ ኮይኑ ግን ህልቀት ኣሎ መንጎ ማለት እዩ ስለዚ ንሕና ኣብ ዘይምልከተና ጉዳይ ንሃገርናን ንህዝብናን እዚ ስርዓት ኣብ ዘይምልከቶ ጉዳይ ኣብ እቶን ናይ ውግእ ከእትዎ እዚ ሓደ ዓብይ ገበን እዩ ማለት እዩ ስለዚ ሎሚ እቲ ውግእ ንሪኦ ኣለና ኣብ ትግራይ ኣብ ዶብ ናይ ኤርትራን ትግራይን ዝኸይድ ዘሎ እዩ ምናልባሽ እውን እንድሕር ተናዊሑ ቀፂሉ እውን ውሽጢ መሬት ኤርትራ እንተኣትዩ እንታይ ይገብር እንታይ እዩ ክኸውን ትኹነታት እዚ ብጣዕሚ ኣሰካፊ ጉዳይ ኣሰካፊ ሕቶ እዩ ዘሎ ማለት እዩ ካብዚ ብምንቃል ደጊምና ደጋጊምና እዚ ውግእ ደው ክብል ሰላማዊ ፍታሕ ክርከብ ኩላትና ፃዕሪ ክንገብር ኣለና ካብዚ ሓሊፍና ንገብሮ እውን የብልናን የግዳስ እቲ ተፈጢሩ ዘሎ ስጋብ ክንደይ ንልኡላውነት ኤርትራ እውን ኣብ ምልክት ሕቶ ዘቐምጥ ኩነታት ምዃኑ ተረዲእና ብሙሉእ ሓይልና ውጥቀት ናይዚ ዲክታቶርያዊ ስርዓት ኢሳያስ ምቅልጣፍ ቀዳማይ ዕማምና ንሱ ኮይኑ እዚ ኮይኑ ማለት እዩ እቲ ዝዕማም እዚ እቲ ማእከላይ ዕማምና እዚ ክኸውን ዘሎ ከም ተቃወምቲ ስለዚ በዚ ኣጋጣሚ እንታይ እየ ዝብል ኣነ ሃገራዊ ባይቶ ንዲሞክራሲያዊ ለውጢ ምስ ኩሎም ኩርናዕ ዓለም ንለውጢ ዝቃለሱ ዘለው ሓይልታት ናይ ርክክብ መስኖታት ኣበጊሱ ናይ ሓባር ድምፅና ንመላእ ዓለም ከነስምዕ ዘኽእለና ሓያል ምንቅስቃስ ክንምስርት ምስ እንኽእል ተጠርኒፍካ ምስራሕ ንሱ እዩ እቲ ንድሕነት ህዝብናን ሃገርናን እንኮ ውሕስነት ክኾነና ዝኽእል ማለት እዩ ስለዚ ብርግፅ እዚ ተወሊዑ ዘሎ ውግእ ዓብይ ማሕበራዊ ሽግራት ከስዕብ እዩ ቅትለትን ሞትን ስደትን ጥሜትን ሕማምን ስግርዶብ ዝኸይድ ህዝቢ ብኣሽሓት ዝቁፀር እንሆካ ድሮ እዚ ሕጂ ክመፅእ ጀሚሩ ዘሎ ወሬታት ናብ ሱዳን ኣስታት ኣብ 10,000 ዝቀላቀል ቁፅሪ ሰጊሮም ኣለዉ ይበሃል ነተን እዚ እንተኾነ እውን ነተን ዘዕቅብኦም ሃገራት ዝፈጥረለን ናይ ፀገማት ናይ ኢኮኖሚ ፀገማት ቀሊል ኣይኮነን ስለዚ እዘን ናይ ቀርኒ ኣፍሪቃ ሃገራት ነዚ ውግእ እዚ ብቅፅበት ደው ንክብል ረብሓ ኣለወን ከምቲ ንሕና ረብሓ ኣለና ፀውዒት ንገብር ዘለና ንሳተን እውን ረብሓ ኣለወን ስለዝኾነ ከዓ ቀልጢፈን ሓደ ስጉምቲ ክወስዳ ዝከኣለና ድፍኢታት ክንገብር ብሸነኽና እውን ክንፅዕር ኢና ማለት እዩ እዚ እዩ ብሕፅር ዝበለ እቲ ክብሎ ዝደለኹ ማለት እዩ የቀኒልና ዶክተር ናይ ብሓቂ ፅቡቅ ጌርካ ተንቲንካየት ጉዳይ ብጣዕሚ ኣገዳሲ እዩ መብዛሕትኡ ኤርትራዊ ኣብዚ እዋን እዚ ካብቲ ቀንዲ ኣሻቒልዎ ነቲ ዝኸይድ ዘሎ ኩነታት ክሳብ ኣበይ ገፁ ክኸይድ እንታይ ዓይነት ሓደጋታት ከምፅእ እዩ ንኤርትራ ከመይ ይመስል ዝብል ናይ ብሓቂ ኣሻቓሊ ነገር ድዩ እቲ ዘቕረብካዮ መድረኽ ከዓ ብጣዕሚ ፅቡቅ ዶክተር ቁሩብ ንእሽተይ ዕርፍቲ ክንወስድ ድሕርታ ንእሽተይ ዕርፍቲ ድማኒ ኣብቲ ቀፃሊ ሕቶታትና ክነኣቱ ኦኬይ ክቡራትን ክቡራንን ተኸታተልትና ተመሊስናኩም ኣለና ዶክተር ዩሱፍ ልክዕ እቲ እዚ ውግእ እዚ ከስዕቦ ዝኽእል ሓደጋታት ብፍላይ ንኤርትራ ብሓፈሽኡ ከዓ ነቲ ከባቢ ቀርኒ ኣፍሪቃ ኩሉ ብትንተና ክትገልፀልና ፀኒሕካ ልክዕ ሕጂ እቲ ዞን ኣፍሪቃ ገማግም ቀይሕ ባሕሪ መዋእል ኮይኑ ኩሉ ግዜ እዚ ቦታ እዚ ስኒ
ቅሳነት ካብ ዝስእን ነዊሕ ኮይኑ እንታይ እዩ እቲ ፀገም ኢልካ ትሪኦ ዶክተር ብወገንካ? ኦኬ እስከ انت نعدلنا ديو انت نصبو عدلنا ديو ولا نحما عدلنا አቀማምጣ ጂኦግራፊካዊ አቀማምጣ ናይ ኤርትራ ኣብ ሓደ ኣዝዩ ኣገዳሲ ዝኾነ ስትራቴጂካዊ ቦታ እያ ተቐሚጣ ዘላ ማለት እዩ። እዚ ብዓረብ እንታይ የብሉ ያ ነቕማ ያ ኒዕማ እዚ ክልቲኡ ኣለዎ ማለት እዩ። ከም ኣመሓዳድራኻን ከም ክእለትካን ማለት እዩ። ሕጂ ብሓፂሩ እንታይ ክብል ደልየ እዚ ናይ ኣብ ቀይሕ ባሕሪ ዝኸይድ ዘሎ ምስቲ ኣብ ቀርኒ ኣፍሪቃ ተተሓሒዙ ዝኸይድ ናይ ፖለቲካ መስመር ከምኡ እውን ምስቲ ናይ ጂኦ ስትራቴጂ ጉዳያት ዝተኣሳሰር ስለ ዝኾነ ኣዝዩ ኣዝዩ ማለሲ ኣብ ነንሕድሕዱ ጥልግልግ ዝበለ ምዕባለታት እዩ ዘሎ ማለት እዩ። ሕጂ ከምቲ ሓንቲ ወይ ዝበልክዎ ቀይሕ ባሕሪ ሓቂ እዩ ከምቲ ዝበልካዮ ነዊሕ ዓመታት ኮይኑ ሕጂ ዳርጋ ኣብ ሽበራን ኣብ ሁከትን ኣብ ዘይቅሳነትን ካብ ዝኣቱ እዚ ጉዳይ እዚ ከመይ ኢሉ እዩ እንድሕር ኢልካ ምስቲ ጥቕምታት ናይ ተን ዓበይቲ ሃገራት ዝተኣሳሰር ከምኡ እውን ምስቲ ዞባዊ ጥቕምታት ኣብቲ ዞና ዘሎ ሓይልታት ከም በዓል ስዑድያ በዓል ኢማራት ወዘተ ምስኡ ኩሉ እዚ ዝተኣሳሰር ግብፂ ወዘተ እስራኤል እዚ ኩሉ ኣብዚ ዞና ዘሎ ተኣሽሙ ምስኡ ተኣሳሲሩ ዝኸይድ እዩ። ሕጂ ናይ ኢንተረስት ኮንፍሊክት እውን ኣለዎ ማለት እዩ። ሕጂ እዚ ባሕሪ እዚ ኣገዳሲ ናይ ባሕሪ መጓዓዝያ እዩ። እዚ ባሕሪ እዚ ከም ገለ ኢሉ እንድሕር ተዓፅዩ ንሙሉእ ናይ ዓለም ኢኮኖሚ ዝትንክፍ ጉዳይ እዩ ማለት እዩ። ስለዚ እቲ ብፍላይ ድሕሪ እዚ ኣብዚ ዝሓለፈ 10 ዓመታት ብመጠኑ ብመሰረቱ እውን እዚ ናይ ውድድር ኣብ መንጎ ቻይናን ኣሜሪካን ክኸይድ ዝፀንሐን ሕጂ እውን ብዝያዳ እንዳሓየለ ዝኸይድ ዘሎ ከምኡ እውን ናይ ምዕራብ ኢንተረስት ሓዊስካ ክትሪኦም ከለካ ብጣዕሚ እዚ ቀይሕ ባሕሪ መን ሓለዎ መን ወሰዶ መን ኮንትሮል ገበረ ኣብኡ እዮም ዝመናጨትሉ ዘለዉ ማለት እዩ። እንድሕር ሪኢኻ ኣብ ጅቡቲ ሕጂ መደበራት ናይ ፈረንሳይ ካብ ቀደም ዝፀንሐ እዩ። ሓደ መደበር ኣሎ፣ ኣሜሪካን መደበር ኣለዎም፣ ቻይና እቲ ዝዓበየ መደበር ኣለዎም ኣብኡ፣ ከምኡ እውን ጃፓን ኣለዉ፣ ከምኡ እውን ጀርመን ካልኦት ሃገራትን ኣለዉ ማለት እዩ። እዚ ኩሉ እንታይ እዩ ኣድላይነት እንድሕር ኢልካ ምስቲ ጥቕምታቶም ዝተኣሳሰር እዩ ማለት እዩ። ሕጂ ብሓደ ሸነኽ ዝበልናዮ ቀይሕ ባሕሪ እቲ ስትራቴጂክ ፖዚሽን ናቱ ሓደ እዩ። ምስኡ ከዓኒ ኣብ ቀርኒ ኣፍሪቃ ዘሎ ሃገራት ኣብ ሃብቲ ኣብዚ ዞና ዘሎ ከዓኒ ሰፍ ዘይብል ሃብቲ ምናልባሽ ንስኻ ንሕናን ዘይንፈልጦ ንሳቶም በዚ ዘመናዊ ብሳተላይትን ገለን ገይሮም ዝቋፃፀሩን ዝፈልጥዎን ዝርእይዎን ኣሎ። ሕጂ ብዛዕባ ጉዳይ ናይ ኤርትራ እንድሕር ተዛሪብና ኣብ ኤርትራ ወርቂ ጥራሕ ኣይኮነን ዘሎ ኣብቲ ገማግም ናይ ባሕሪ ጋዝ ኣሎ፣ ላምባ ኣሎ። ኣብ መሬት እንተኮይኑ ከዓኒ እቲ ዝበለፀ ዓይነት ናይ ፎስፌት ከዓኒ ምስ ኣብ ናይ ሕርሻ ናይ ሙሉእ ዓለም ዘካይድ ሓደ ዓብዪ ፖቴንሻል ኣሎ ዝበሃለሉ ከምኡ እውን ካልእ ናይ ዩራኒየም ከምኡ ካልእ ዝተፈላለየ ሃብትታት ማግኔዚየም ወዘተ ማእለያ ዘይብሉ ሃብትታት ኣሎ ማለት እዩ።
تقبيرو زلو زي تن عبيت هاجرات بوتنشال زلوون يفلطو ينبوبو سلازي خونه خاني مدب يوصا يسرعا كمي جيركا نابزي بوتاتات زي خامي جيركا خا تي ناتكا تاشمو قصصر تكايدلو حجي مسوم انت تسامعك يخيدو خا دحر مسوم دي تسامع كوينكا خاني هوكتي فطرولكا زي زنبرن زلون نايزن حيالات هاجرات بفلاي بعبيو ولا حجي بزحت ناي عالم كومنتيترز كزاربو خلو افريقيا كم كونتيننت اتزهب كمي كنسو اتزدخي خايو مالك سلازي سلامنتا يزيل كان دحر حتيتكا زي ما عليها زي يقولوا نحنا زي نفلطو تريكس هالو كم يجركا زي حزبتات زي نقدميت كسقوملو زي كل كم عبولو زي كل كله بزي بحور كوينو كنت خترف بحمام كتقع بتنيت كتنقع زي مس هالو ساتهم كم ردأتو خوينو متيهم كله بزي جبرتن حدثن كوينو نتي أب مريت كازلو تسقاتات كقولو صلون كوستون بو بيلون كا نحخا خدوسخا زي تي استراتيجي اب زي زونانا خيل زلو سلازي بحصر زباله زي تي كن هو نخيل سيل مالتي قال اي طبعا تناي جيو استراتيجي ጉዳያት ብዛዕባ ክትዛረብ ከለካ ሓደ ካብቲ ሕጂ ንዕዘቦ ዘለና ዝኸይድ ዘሎ እንታይ እዩ እቲ ኣብ የመን ዝኸይድ ዘሎ ውግእ ናይ ኢራን ኢንፍሉዌንስ በቶም ሕቲን ኣቢሉ ኣብ ቀይሕ ባሕሪ ንኸይመፅእ ንምእጋድ ዝለዓል እዩ እዚ ከዓ ምስቲ ነናቶም ዘሎ ናይ ስትራቴጂ ጉዳያት ኣሳሲሮም ስለ ዝርእይዎ ማለት እዩ ግን እቲ ዘሕዝን እንታይ እዩ ንሕናቶም ኣሕዛብ ኣብዚ ዞና ዘለና ኣብ የመን ዘለዉ ይኹኑ ኤርትራ ዘለና ኢትዮጵያ ዘሎ ጅቡቲ ዘሎ እዚ ኣብ ሶማል ዘሎ ኣብዚ ዞና ዘሎ እቲ ዋጋ እቲ ህዝብና ዝኸፍሎ ከቢድ ዋጋ ንሱ እዩ ማለት እዩ ኦኬ ዶክተር ይቀኒልና ብምቕፃል طبعا ብዛዕባ እቲ ሽግራት ናይ ኤርትራውያን ወይ ኣብ ሃገርና ዘሎ ሽግር ብዙሓት ኤርትራውያን ከም ዝብልዎ ሽግር ናይ ኤርትራ እቲ ዲክታቶርያዊ ስርዓት ንሱ ጥራይ ኣይኮነን እንታይ ደኣ ብካልእ ሸነኽ ከዓኒ ሓያል ዝኾነ ናይ ተቃውሞ ደንቤ ነዚ ኣብ ኤርትራ ዘሎ ስርዓት ናብ መልጋሲ ይኹን ወይ ከዓ ለውጢ ናብ ምምፃእ ሓያል ዝኾነ ደንቤ ተቃውሞ ዘይምህላው እዩ ይበሃል ንምንታይ እዩ ተቃውሞ ደንቤ ክሕይል ዘይከኣለን ህዝቢ ክዓስለውን ዘይከኣለ እንታይ ትፀገም ክሳብ ሕጂ እዚ ሓደ ዓብይ ኣገዳሲ ሕቶ እዩ እዚ ዴፊኒትሊ ምክንያቱ እዚ ኩላትና ክንመራመረሉ ዘለና ሕቶ እዩ ሕጂ ተቃውሞ ክሕይልን ክደክምን ናይ ህዝቢ ደገፍ ምዝህልዎ እዩ ሕጂ እንታይ ትብል ገለ ብሓፂሩ እዚ ሓላፍነት ጥራሕ ናብተን ኣብቶም ተቃወምቲ ጥራሕ ዝድርበ ሓላፍነት ኣይኮነን በዓል ቤታዊ ጉዳያት እውን ክንምርምር ክንክእል ኣለና ሓቂ እዩ ንሕና ከም ተቃውሞ ደኺምና ኢና ብዙሕ ከነፍሪ ከምቲ ዝደለናዮ ከነፍሪ ኣይከኣልናን ግን ናቱ ተኣሽሙታት ኣለዎ ማለት እዩ ናቱ ኣማፃፅኣ እውን ኣለዎ ናቱ ምክንያታት እውን ኣለዎ ሕጂ ምክንያታት ክብል ከለኹ ነቲ ደንበ ተቃውሞ ንምክልኻል ኢለ ይኮንኩን ግን ብወድዕነት ኢና ክንመዝኖ ዘለና ቀዳማይ ነገር ቀደም ኣንፃር ኢትዮጵያ ንናፅነት ናይ ኤርትራ ክንቃለስን ከለና እቶም ተቃወምቲ ሓያላት ነርና ብረት ኣልዒልና ንቃለስ ነርና ወላቲ ብደገ ዝነበረ ህዝብና እንትኾነ እውን ጥሙር እዩ ነይሩ ሓያል እዩ ነይሩ እቲ ዘራኽበና ዝነበረ ከዓ እንታይ እዩ እቲ ብረትናን እቲ
نكايدو زنبرنا قالسي أنصار حدا وصاتنيا حدا صلاي تارجت ديرو خيل نيرو ማለት እዩ ካብ 1990 ሓደ ንኒዮጊ ተኾነታት ተغيروا ማለት እዩ ኣብ ኤርትራ ሓደ ንኤርትራ ዝመርሕ ዘሎ ኤርትራ ነፃነት ምስ ወሰደ ሓደ ሃገራዊ መንግስቲ ተተኺሉ ማለት እዩ ሕጂ ክንፈልጦ ዘለና እዚ ሎሚ ከይ ዲክታቶር ኢልና ንዛረበሉ ዘለና ኣብ 1991 እዚ ዲክታቶር ይኹን ዝብል ከለና ንስኻትኩም ፅሉላት ኢኹም ንስኻትኩም ስልጣን ስለዝሰኣንኩም ኢኹም ትብሉ ዘለኹም ይበሃልና ነይሩ ቀስ በቀስ ግን እዚ ሎሚ ሕጂ ዳርጋ ድሕሪ 28 ዓመት ምሕደራ ናይ ህግደፍ ጠባያትን كوننات ناي هيدف اندا تغلص سلازمصه ستيل وين غنا سغاب لومي سرعت حدا سفح ناي حزبي ارترا اكل زدغفلو ማለት زين غزا رسو حدا عبيتا شو ابرس زين اتي سرعت سلطانون من واحده ሃይማኖት ኣይሓደገ ኣውራጃ ኣይሓደገ እንዳታት ኣይሓደገ ንሕብረተሰብ ናይ ኤርትራ ፋዕብትን ከእትወሉ ፈቲኑ እዚ ሓላፍነት እዚ ከመይ ገይሩ እዩ እቲ ተቃውሞ ሓይልታት በይኑ ክዕርዮ ዝኽእል ሓንቲ ኢድ በይና ከተጣብዓ ኣይትኽእልን እያ እዚ ዝብል ከለኹ ማለት እሲ ንሕና ከም ተቃወምቲ ጌጋታት ይብልናን ኣለና 1,000 ጌጋ ኣለና ሓደ ካብቲ ጌጋታትና ከዓ እዚ ኩሉ ውድባት ንዝቃለስ ዘሎ ተጠርኒፉ ሓደ ኮይኑ ኣብ ሓደ መፂኡ ድምፁ ክስምዕ ዘይምኽኣሉ እዚ ትዝዓበየ ድኽመት ማለት እዩ እዚ ሓደ እዩ ማለት ሓደ ካብቲ ክግበር ዘለዎ ሕጂ እንተኾነ እውን እዚ ስርዓት እዚ ክነልቅቆ እንተኮይና እታ መፍትሒት እዚኣ እያ ስለዚ ንሕና ሰልፊ ንኹን ወላ ውድብ ንኹን ወይ በርገሳዊ ማሕበር ይኹን ወይ ውልቀ ሰብ ይኹን ከም ወደ ሃገር ተሃገር ንኹላትና ትምልከተና እንተድልየና ስለዝኾነ እዚ ኩሉ ብሓሳብ ኣብ ሓደ ርእይቶ መፂኡ ብሓደ ልሳን ክዛረብ እንተዘይክኢሉ ብሓንሳብ ኮይኑ ወስታ ክልዕል እንተዘይክኢሉ ነዚ ስርዓት እዚ ክንልቅቆን ክንልግሶም ኣይንኽእልን ኢና ማለት እዩ ስለዚ እንታይ ክብል ደልየ ኣብ ርእሲ እዚ እውን ካልኣይ ፋክተር ኣሎ ኤርትራ ነፃ ምስ ወፅአት ኣነ ዝከረኒ ንሕና ከም ተቃወምቲ ከም ነባራት ውድባት ዝነበርና ካብ ግዜ ጀብሃ ዝነበረና ወላት ዝነበረና ዝምድናታት ሰፊሕ ዝምድናታት ዝነበረና ምስ ብፍላይ ኣብቲ ከባቢና ዘለዎ ሃገራት ዓረብ ይኹን ምስ ካልኦት ዝነበረና ወላ ምስ ኤውሮጳ ይኹን ወዘተ ወዘተ ደገፍ ንረኽበሉ ዝነበርና ኩሉ ተባሓፆ ተዓፂፉ ሕፆ ከሎ እንታይ እዩ خلاص ኤርትራ ነፃ ወፅያ ዓድኹም እተው መፅኡ ማለት እዩ ስለዚ እቲ እዚ ሓደ እዩ ካልኣይ ከዓኒ ቀደም መተዓፃፀፊ ተዓፃፀፈሉ ትኽእል ሰፊሕ ናይ ፖለቲካ ዓውዲ ነይሩ ማለት እዩ ብሓደ ሸነኽ እቲ ብኣሜሪካ ዝምራሕ ደንበ ነይሩ እቲ ካልኣይ ሸነኽ ከዓኒ በዚ ደሳዊ ተኣሽሙ ናይ ሶቪየት ዩኒዮን ዝምራሕ ነይሩ ኣብ ማእከል ከዓ እዚ ዓድመ ልንሕያዝ እዚ ናይ ናን ኣላይንድ ተኣሽሙ ዝብል ነይሩ ስለዚ በዚ ኮይኑ በቲ ኮይኑ ማኑቨር ክትገብር ክትንቀሳቀስ ዝኽእለካ ነይሩ ሎሚ እቲ ካርታ ተቐይሩ እዩ እቲ ዝነበረ ቅድሚ 20 ዓመት 30 ዓመት ዝነበረ ፖለቲካል ሲቹዌሽን ሎሚ የለን ሎሚ ተማኪሉ ፀቢቡ ኣብ ፀቢብ ዓንከል መፂኡ ስለዚ እቲ ከም ተቃውማይ ኮይንካ ክትገብሮ ትኽእል ክትንቀሳቀሶ ትኽእል ከተፍርዮ ትኽእል ከዓኒ ኣዝዩ እንዳፀበበ ከይዱ ግን እቲ ወሳኒ ፋክተር ግን ክደግሞ ዝደሊ እንታይ እዩ ንሕና ወላ ቀደም ኣብ ሜዳ ኮይና እዚ ማለት ብረታዊ ቃልሲ ክነልዕል ከለና ዓለም መዓዝ ፈሊጡና ዓለም እኮ ኣይዞሌት ገይሩና ነይሩ ግን ህዝብና ተቃሊሱ
ዘምፅኦ ሬኮግኒሽን هو بتصافرو تقاليسو حزبنا زمصኦ ريكوجنيشن እዩ ሕጂ ምስ ሓየልካ ሰምዓ ኣካል ኣለካ ሁሉ ድኹም ትኾንካ ግን ሰምዓካ ኣካል የለን ስለዚ ሰውራ ኤርትራ ሓደ ኤክሴፕሽን እዩ ንዓለም ሙሉእ እውን ዘደነቐ እንታይ እዩ ማለትሲ ዓለም ኢግኖር ገይርዎ ዝፀንሐ ዝኩሉ እንዳሃለወ ዝኩሉ ኣብ ልዕሊ ህዝቢ ኤርትራ ዝወርድ ዝነበረ ጭፍጨፋ ቅድም ብናይ ኣሜሪካ ዝነበረ ድሕሪኡ ካላኡላ ናይ በዓል ሶቪየት ወዘተ ዝኸደ እዚ ኩሉ ፈንፂጉ ህዝቢ ኤርትራ ናፅነቱ ከረጋግፅ ምኽኣሉ እዚ ሓደ ዓብዪ ተኣሽሙ እዩ ሕጂ ዘሎ ሕቶ እንታይ እዩ እንታይ ኢና ክንገብር ዘለና ዝብል ሕቶ እዩ ማለት እዚ እቲ ሓላፍነት ናብቲ ውድባት ጥራሕ ዝድርበ ኣይኮነን እዚ ውድባት በይኑ ክሰርሖ ዝኽእል ነገር የብሉ ኣይክእልን ንሕና ኩሉ እዚ ደላይ ፍትሒ ብሓባር ተጠርኒፉ እዚ ውድበይ ውድብካ ሓዲግካ ካልኣይ ነገር ኣብዚ ክብላ ዝደሊ እንታይ እዩ ሎሚ ንሕና ከም ውድባት ዘለና ክንቃለስ ክንዛረብ ከለና እዚ ሒዝና ዘለና ሓላፍነት ግዝያዊ ሓላፍነት እዩ ምናልባሽ ገለ ይህሉ ክኾኑ ኣነ ኣብ ወንበር ኮይኑ ፅባሕ ንጎ ፕሬዚደንት ናይ ኤርትራ ክኸውን እየ ዝብል እዚ ሕልምታት እዩ ዝህብን ዝኸለን ህዝቢ ኤርትራ እዩ ናይ ህዝቢ ሕቶ እዩ እወ ስለዚ ሓደ ኣብዚ ናይ ደንበ ተቃውሞ ዝረአ ዘሎ ፀገማት እዚ እዩ ማለትሲ ሎሚ ኣብ ወንበር ኮንካ ወይ ሓላፊ ኮንካ ስልጣን ሒዝካ ፅባሕ ንጎ እዛ ስልጣን እዚኣ ውሽጢ ኤርትራ ከሽርፋ እየ ዝብል ኣብ ሓንጎልካ እንተሒዝካ እዚኣ ኣይትኸይድን እያ ማለት እዩ ኣብሶሉት እዚ ኣይሰርሕን ካብ ከምዚ ዓይነት ኣተሓሳስባ ክንገላገል ክንክእል ኣለና ባህላ እዩ ምክንያቱ ረእዮ ስኻ ሕጂ ቀደም እቲ ውድባት ከምዚ ጌርኩም ውድባት ኣይጠቐምኩምን ውድባት ኣይገበርኩምን ዝብል ክስታት ነይሩ ሓራይ ውድባት ድኽነታት ኣለዎ እዚ ሎሚ እዚ ትስእ ዘሎ ናይ በርገሳዊ ማሕበራት ዝኸይድ ዘሎ ክትሪኦ ከለካ ገሊኡ ብኣውራጃ ይበኣስ ኣብ ምርጫታት ኣከሎ ጉዛይ ሓማሴን ሰራየ እንዳበልካ ምንጫ እዚ ብሓቂ ዘሕፍር እዩ እዚ ኩሉ ክንሰግሮ ክንክእል ኣለና ንሕና ደቂ ሓደ ሃገር ኢና እወ ወላ ዝተፈላለየ ሃይማኖታት ይሃልወና እቲ ሃገር እያ ትጥርንፈና ንዓና ኩላ ስለዚ ከም ደቂ ሃገር ኮይና ክንሓስብ ክንክእል ኣለና ሕቶ ናይ ስልጣን ሎሚ ኮነን ሕቶ ናይ ስልጣን ኣብዚ ዘለኻዮ ሕጂ ወፃኢ ካብ ዓዲ ኮንካ ዝሕሰብ ኣይኮነን ስልጣን ፅባሕ ንጎ ምስ ህዝብካ ተሓዊስካ ኣብ ዓዲ ኣቲኻ ኣብ ዓዲ ኮንካ ተጋይቶን ተብሎን ዝህበካን ዝኸልኣካን ከዓ እቲ ህዝቢ እዩ ስለዚ ኣነ ንሕልካ ከይከውን እምበር እቲ ዝበሃል ሓቂ እዩ ድኽመት ኣሎ እዚ ድኽመታትና ካብ ምንታይ እዩ ምንጭናቱ እንታይ እዩ ኢልና ክንሓስብ ክንክእል ኣለና ንዕኡ ሓኪምና ከዓ ሓደ ኢድ ኮይና ሓደ ቅልፅም ኮይና ነዚ ኣብ ኤርትራ ዘሎ ስርዓት ኣብ ዝቐልጠፈ ግዜ ምክንያቱ ብልኡላውነት ናይ ሃገርና ብልኡላውነት ናይ ኤርትራ ዝጣላዕ ዘሎ ስርዓት ዝቐልጠፈ ግዜ ሓደ ነገር ክንገብር ክንክእል ኣለና እወ እዚ ክብል ዝደሊ ብሓፂሩ የቀኒልና ዶክተር ናይ ብሓቂ ኦኬ ብዛ ሕጂ ብዘረባኻ ዝጨረስካላ እዚ ኣብ ኤርትራ ዘሎ ስርዓት ንኤርትራ ገና ሕጁን እንትኾነ ኣብ ዓብዪ ሓደጋ ዝደፍኣ ዘሎ ኣካል እዚ ብወገን እቲ ናይ ሓይልታት ምክልኻል ናይ ኤርትራ ይኹን ወላት ናይ ፀጥታ ኣካላት ናብኣቶም ከተመሓላልፎ ትደሊ መልእኽቲ እንታይ ኣሎ ብፍላይ ኣብዚ እዋን እዚ ምስ ሕጂ ተወሊዑ ዘሎ ባርዕ ኣብ ውሽጢ ኢትዮጵያ ምስቲ ኢድ ኣተኣታታውነት ዝገብሮ ዘሎ ውልቃዊ መላኺ ምስ ኩሉ እዚ እቲ ግምታት እውን እንታይ ዓይነት ሓደጋ ክንፀላሉ ክእል ገሊፅካ ኢኻ እሞ ኣብዚ እዋን እዚ ነቲ ሓይልታት ምክልኻል ኩን ናይ ፀጥታ ኩን ኣብ ኤርትራ ክተመሓላልፎ ትደሊ መልእኽቲ እንታይ ኣሎ እዚኣ እውን ዕድል ዝሃብካኒ ፅብቕቲ እያ እንታይ ክብል ዝደሊ መስለካ
እዚ ህዝብና ዘሕልፎ ዘሎ ኩነታት ኣዝዩ ብሩህ እዩ። ኣነ ኣይመስለንን ዋላ እቶም ኣብ ውሽጢ ዓዲ ዘለዉ ኣብ ስልጣን ዘለዉ ጀነራላት ይኹኑ ድዮም ኮሎኔላት ወይ ዘቲ ወይ ዓበይቲ መኳንንቲ ናይቲ ኣርሚ ናይ ፀጥታ ናይ ወዘተ ብዓይኖም ዝርእይዎ ዘለዉ ማለት እዩ። እቲ ሕቶ ናይ ሕልና እዩ፣ ናይ ሕልና ሕቶ እዩ። ስጋብ መዓስ እዮም እዚኣቶም ነዚ ውልቀ መላኺ ኣካል ከገልግሉ ጥቕሚ ናይ ህዝቦም ዘይርዩ ሓንቲ ኣነ ክብላ ዝደሊ እንታይ እዩ እዚ ስርዓት ናብ ወግሒ ፀብሒ ናብ ዘየድሊ ውግኣት ናብ ናይ ውግእ እቶን ንህዝብና መንእሰያትና ከጥፍእ ቅድሚ ሎሚ ኣብ ናይ ባዱመ ከይኣክል ኣብኡ ዳርጋ 60-70,000 ዝሞተ መን ይስከሞ ዝሓላፍነት እዚ? መን ይስከሞ ዝሓላፍነት እዚ? ስለዚ እቲ ጉዳይ ኣነ እንታይ ክብል ነዞም ናይ ምክልኻል ሓለፍቲ ዘለዉ ድዮም ናይ ፀጥታ ዘለዉ ድዮም ብመሰረቱ እንታይ ክብል ዝደሊ ብደም ናይቶም ዝቐበርኩሞም ስዋኣት ሕልና ይሃልኩም። ብደም ናይቶም ዝቐበርኩሞም ስዋኣት ኣገልገልቲ ኣይትኹኑ። ጌጋ እንዳተፈፀመ ከሎ እዚ ጌጋ እዚ ደው ከተብልዎ ሎሚ ከዓኒ ልኡላውነት ኤርትራ ብክንደይ ፃዕሪ ብክንደይ መስዋእቲ ዝተረጋገፀ ልኡላውነት ኤርትራ ሎሚ ብዊንታ ናይ ውልቀ መራሒ ኢሳያስ ኣብ ዋጋ ዕዳጋ ክኣቱ እዚ ብፍላይ እዞም ኣብ ሰራዊት ዝመርሑ ዘለዉ ይኹኑ እቶም ኣብ ፀጥታ ዝመርሑ ዘለዉ ይኹን ሕልናኹም ይውቀሰኩም። ደም ስዋኣት ትማሊ ብፆትኩም ኣብ ቃልሲ ዝነበሩ ቀቢርኩም ኣብቲ ንሳቶም ዝተበጀውሉ ሎሚ ስኻትኩም ነዚ ስልጣን ንክትብሉ ሃገር ኣይተጥፍኡ ዝብል ምሕፅንታ የቕርበሎም ሕፅር ዝበለ የቀኒልና ዶክተር ናይ ብሓቂ ኣገዳሲ መልእኽቲ እዩ። ኣብዚ እዋን እዚ ንድሕነት ሃገርን ንድሕነት ህዝብን እሞ ከዓ ኤርትራና ኣብ ኣዝዩ ሓደገኛ ዝኾነ ኩነታት ኣብ ትርከበሉ እዋን ንነዊሕ እዋን ውልቀ መላኺ ድላይ እናገበረ ከይድ ከሎ ናይ ተዓዛቢ ግደ ሒዞም ኣብዚ ደረጃ እዚ ክትበፅሕ ክኢላ ሕጂ እውን እቲ ዝኸፍአ ደንፀላልዋ ዘሎ ንኤርትራ ፀገማት ኣብዚ እዋን እዚ ተራናቶምን ገዲኦምን ኣይፋልናይ ምባል ክፃውቶ ዝግባእ ተራ ቀሊል ኣይኮነን ናይ ብሓቂ ዶክተር ዳርጋቲ ሒዝናዮ ዝቐረብና ሕቶታት ኣብ ውድኡ እዩ ቅድሚ ዝኾነ ምዕፃውና ነቲ ፕሮግራም ክተመሓላልፎ ትደሊ ኣብ መጨረሻ ንህዝቢ ኤርትራ ብሓፈሻ እንታይ ዓይነት መልእኽቲ ክተመሓላልፍ ትደሊ ዶክተር? እወ ኣብ መደምዳምታ ክብሎ ዝደሊ እንታይ እዩ ቀዳማይ ነገር እዚ ዕድል እዚ ዝሃብኩምኒ ብጣዕሚ ደጊመ እንዳመስገንኩ እዚ ፈነወ እዚ ከዓ ኣብ መሳምዕ ናይቲ ክቡር ህዝብና ውሽጢ ሃገር ዘሎ ዝበፅሕ ስለ ዝኾነ ክከታተሉ ምዃኖም ከዓ እንዳተኣማመንኩ እዚ ኣብ ልዕሊ ህዝብና ኣብ ልዕሊ ሃገርና ወሪዱ ዘሎ ውርደትን ወሪዱ ዘሎ ፀገማትን ብኩሉ መልክዓቱ ፖለቲካዊ ሸነኽ ድዩ ማሕበራዊ ሸነኽ ድዩ ብኢኮኖሚያዊ ሸነኹ ድዩ ብኩሉ ኮታ እዚ ህዝብና ወላ ኣብቲ ግዜ ናይ መግዛእቲ ወይ ኣብ ግዜ ጣልያን ይኹን ካብ ግዜ እንግሊዝ ይኹን ወላ ኣብ ግዜ ናይ ሃይለ ስላሴ ይኹን ወላ ግዜ ናይ መንግስቱ ሃይለማርያም ዘይረኣዮ ፀገማት ሎሚ ብኢድ ናይ ደቁ
ኣብ ሽግርን ፀበባን ኣትዩ ከም ዘሎ እዚ ህዝብና እዚ ዝኸፍሎ ዘሎ ዋጋ ቀሊል ኣይኮነን። ሕጂ ዳርጋ ኤርትራ እቲ መንእሰያት ናይ ኤርትራ ኣበየሉ የለው መንእሰያት ናይ ኤርትራ ሎሚ ኣደዳ ናይ ባሕሪ ክሰግሩ ከለዉ ኣደዳ ናይ ዓሳ ኮይኖም ዝሞቱ ከምኡ እውን ካብ ሃገር ናብ ሃገር እንዳዘለሉ ክሓልፉ ከለዉ ዝገጥሞም ዘሎ ሽግራት ኣብ ግብፂ፣ ኣብ እስራኤል፣ ኣብ ሊብያ ብጣዕሚ ዘሰክሕ እዩ ማለት እዩ። ስለዚ እዚ ህዝብና ይኣክል ክብል ኣለዎ እዚ ህዝብና ውሽጢ ሃገር ዘሎ ተቢዑ ከዓ ድምፁ ከስምዕ ክኽእል ኣለዎ። ሓቂ እዩ። ምክንያቱ ይርዳእኒ እዩ ኩላትና እውን ይርዳእና እዩ። እዚ ስርዓት ዘናሕስስ ስርዓት ኣይኮነን፣ ቀታሊ ስርዓት እዩ። ግን ሓደ ክልተ ሰለስተ ኣርባዕተ ይቐትል ግን ክቕፅል ኣይክእልን። እቲ ህዝቢ ብሓደ ኢድ ኣስላማዩ ክርስቲያኑ ኩሉ ብምሉእ ከም ወዲ ሃገር ክለዓል ከሎ ማዕበል ናይ ህዝቢ ዝዓክቶ የለን። እዚ ኣብ ከባቢና ዝኸይድ ዘሎ ርእይዎ ኣብ ክልተ ጎረቤት ሃገራት ብቐረባ ንዓና ምሳና ዝተኣሳሰራ ሱዳንን ኢትዮጵያን ኣብ ሱዳን ነቕ ዘይብል መንግስቲ ናይ በሺር ዝነበረ ተራ ህዝቢ ተላዒሉ ቀይርዎ ማለት እዩ። ኣብ ኢትዮጵያ ኢህደግ ኣብ ዝነበሩሉ ግዜ እቲ ጎደና እዩ ተንቀሳቂሱ ለውጢ ምፅኡ ኣብ ኢትዮጵያ። ስለዚ እንታይ ክብል ደልየ ኤርትራ ወላ ብዓይኒ ታሪክ ክትሪኦ ከለካ ካብ ኣርባዕታት ኣትሒዙ ኣብ ኣፍሪካ ሓንቲ ካብተን ሞስት ኣድቫንስ ዝነበረት ብፖለቲካ ቀሳቀስ ዝነበረ ዲሞንስትሬሽን ዝግበር ዝነበረ ኣንፈት ናይ ዲሞክራሲ ሒዛ ተላዓለት ሃገር ምንባራ ኣብ ርእሲ እዚ ከዓኒ እዚ ጅግንነት ኣብ 30 ዓመት ዝተፈፀመ ነፃነት ኤርትራ ንምርግጋፅ ኣበይ ኣትዩ ኣበይ ከይዱ ዓለም ከዓ እዚ ዝሓትት ዘሎ ኣበይ ኣሎ እዚ ህዝብኩም እንታይ ኮይኑ እንታይ ረኪብዎ ዝብል ሕቶ እዩ ዘለለልካ ማለት እዩ። ስለዚ እንታይ ክብል ደልየ ሓንቲ ኢድ በይና ኣይትጣቅዐን እያ። ሓደ ሸነኽቲ ኣብ ውሽጢ ዘሎ ህዝብና ክላዓል ክኽእል ኣለዎ። ብኣንፃሩ ከዓኒ እዚ ብደገ ዘሎ ንለውጢ ዝቃለስ ዘሎ ሓይሊ ከም ዝበልናዮ ኣብ ዝሓፀረ ግዜ ተጠርኒፉ ኣብ ሓደ መፂኡ ብሓባር ኮይኑ ናይ ሓባር ቅልፅማ ጥርዩ ነቲ ኣብ ውሽጢ ሃገር ዘሎ ህዝብና ዘተባብዕን ዝድግፍን ዝሕግዝን ተባዕ ዝኾነ ስጉምትታት ብክልቲኡ ሸነኽ ክውሰድ ከሎ ብከምኡ ጌርና ኢና ነዚ ስርዓት ከነውድቆ ንኽእል ክብል እየ ደልየ። ስለዚ እቲ ፃውዒት ሓደ ሸነኽ ንውሽጢ ህዝብና ዘሎ እዩ። እቲ ካልኣይ ሸነኽ ከዓኒ እዞም ብደገ ንቀሳቀስ ዘለና ብደገ ማለት ንለውጢ ንቃለስ ዘለና ኣካላት ብዘይ ምፍልላይ ኩላትና እዚ እውን እቲ ንሕና ክንሰርሖ ዘለና ዕዮ ገዛና ከዓ ዝቐልጠፈ ግዜ ብፅፉፍ ኣገባብ ጌርና ከዓ ከነሰላስሎ ይፅውዕ ማለት እዩ። ስለዚ መወዳእታ እዚ ዕድል እዚ ዝሃብኩምኒ ከዓ ቲቪ ኣጋል ብልቢ እንዳመስገንኩ እዚ ቲቪ ኣጋል እዚ ትገብርዎ ዘለኹም ፃዕሪ ንለውጥን ንዲሞክራሲን ትገብርዎ ዘለኹም ነይቲ መዓልቲ ምስ መዓልቲ ተካይድዎ ዘለኹም ፃዕርታት እንዳመገስኩ ብልቢ የመስግነኩም ይቐንደለይ።
نحنا ون بلبي أنا مسكنكا دكتور تي كابتي وركاو جزيقا نتناتنا طلب نختم مالا أبزي مسانا زحلف كايو ساعتات بشم تي في أدار بشم كلهم تخطاتلتي مدباتنا عبي مسكانا مسكنكا دكتور يغني لنا كساب أبزمت جزي كالي زعباني علال حزنا خسام الرخب دحان كني دكتور. Thank you. شكرا.